مدخان أمام حدا درفو زي النحوان أمام حدا درفو زي النحوان بحري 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 رمتي خاف بحري وبرنس وقتنا تخفلو بحري ترفقت وننو كتمنى يا نوري كبدت حمام حرسي حديدي وزعري قمصت قبال قسم كل يوم منا بحري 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 رمتها بحري رمتها بحري كم دي قبرا حيين زمت بندري نبتحو عاملو بمريد ببحري كم عرمونا يحقاي وحيمو وبحري وعزو الزبزب سمين كنت خوينو زحري بحري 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 رمتها بحري سلام تخطاتلتنا زي channel كما يتخونوا تبوك تكونوا ناي وتر تمنيتنا بحقنا نيو لومون كم وترو أقدا سنوانا وانتو حسوتات هزنا لكم مسينا لنا أكسام موداتنا إذا مدام سانا كتصنحوا بخبر نقدمكم لايك مقبار شير مقبار يتوغ من حسابكم محب دما أبزي مدام كتساتفو أبزي قناتاتنا إذا كايزو اللوكينات كم دما أب كبابينا نيرترا زملك دما سفع زبالا مدام كلوانيو بكرنا فيكا بزح من كسغاسات سلوزلو نابوهون انزيارك أتوكروهن قبركم فتنينا مجمريا جن زي hot issue عبي قداي كوينو زلو بوكن جمرينا again دقف يغم حجزو سلا تقولوا تقبلنا دقف دما دقاجمنا كنا مزقناكم دسبلنا so let's continue what's going on بزين نجمر اسك انتايز قبر زلو زكويناتنا بيجوتيو Buff in the Dalal Street. Indian equity markets experienced a sharp downturn, with Sensex and Nifty plummeting around 2% each due to escalating tensions in West Asia. 8 lakh crore rupees was wiped out, which is over $86 billion as the markets plunged. اتنا ايزو كينات زي زبرتع كفالناتو انتايو كلنا كم نفلطو اتزبرتع قدايناتو كندي ايراناويان ميتو ما يكونون we all know that كندي ايراناويان ميتوم كندي فلسطيناويان بغازا ميتوم just a secondary way كندي ميتوم yes كندي امريكا ميتوم ناقداسيو كندي عرباويان ميتوم ناقداسيو إيراناويان كندي ميتوم جن زعلان بخمو تجنق أيقونتن انتهي دا تجنقها جبهم قطبهم اندستريهم كان نقرب ستاك ماركت ناتهم كابيتال ماركت ناتهم زيادة أمريكا ندونالد ترامب من قد بلان نكغير زقبرو قطبايو this war إيران كتعوات نتعرقينا أمريكاويان بمسعر نأمريكا بمنبركة نإسرائيل بمدمساس يكون نكتعوات هيدا نقطبانا علم كتدمير اللوا دم كم زود سقط قبر اللوا كالتفا دم أخذ قبر اللوا because قبل الإيران زوروا زلوا متكعتي مجلس يبلون just they're bombing everything جزي زك علوم زبلة ببزح من قدي يشوفوا لهم إيران so إذا تحدى جيمي جن إيران بلان ناتا كمي جرا ني نزك أنزازي ناب أمريكا تسقاقرن أمريكا يخون أوروبا بقط أبا كمي جرا كتب كيوم تغل ويون كم زي سمعون كم زي حمام تقبر عرب لما زيادة كمي جرا كم زي حمام تقبر نا إيران بلان نوعي مسد جنب بعمقت كرينا كأوز قدده حدش تعبريتها تتوصلوا let's go بناي دونالد ترامب favorite channel لجمر. And its terror proxies are escalating retaliatory attacks, striking Israel and now most of the Gulf nations. If you can believe that,
Now, when we first saw this, we thought, is that on purpose? Didn't really know what to make of it. Day 4, Iran is unleashing on their neighbors at this point. U.S. embassies and bases are also under fire. I'm Harris Faulkner. هجي كم نريد لنا can you believe that كم لجمع رمالو surprise إيران أبي كتحرم مخانا بيناي كتحرم مخانا أي جمتو نيرم كنا بلا نخلينا دونالد ترامب كي جمت أخو نخلي جن زي إيران هند بتجبر زلا يكونتن ماستر بلان ناتهم زي نيرو سلمتاي ماستر بلان ناتهم زي نيرو نبلا لنا 4 تشعات مرحتناتهم تقتيلهم توب تير توم زلا على مرحتناتهم تقتيلهم يوم سلازي زي حدش لن كان زوج بلان يكونن they had a master plan نعمتات استدالولو and they are executing this plan ولا قاب زي مرحنات ناتهم نت بلان يفتسم له سلازي ازين تايزر ينازل له يبل له by the way let's see تحت جزء أمريكا ينزل يونا نجارات له زيو Imagery showing the extent of the damage to U.S. military facilities across Gulf Arab countries is starting to emerge, part of Iran's furious response to an Israeli-American campaign that decimated its leadership. At least 9 U.S. military positions have been hit in less than 48 hours. These are relatively close targets. They're much nearer to Iran than its usual target, Israel. كم تري وزلهم زي كابناي أمريكا ميديا دوت زليو نتن أمريكا بيزات أبت كبابين زلوا طبق يرات هرمن كم زلا سلم تايدما زي قرباينا ني أمريكا أبعد داوي ونبكا لبوتا كيدا كتهرما أغمن تسينا نزي كبابي هزلو طبق يرات هرمو هم زلا أتتهرم زلا دما برتع مخاني هم زنقر زلو أبزي حجي بزو حبريتاتات يزر زلو خانة بتي مينستريم ميديا يوتيوب ناتنا ونسل سقعد كيف فترلنا كابتناتهم زمتوا زيناتات كنسمع ديادا نمرس مهنياتهم يوتيوب ناتوميو انترنت ناتوميو everything is in the كمال زلنا infrastructure نا أمريكا سلزي propaganda نا أمريكا كتنزيهم بيوقع كنتاك قبر لك نتنسهم زبلو مست alternative media كالوت زبلو زلو عم زازين كمستريو دحن زغو نسأل كل وكايخل لابنة أمريكا سبع جي 14 سبات كم استقتلوا ميم سراويت كم وتعدرات كم استقتلوا يوز بهذا أبز بيزات زقد بزحات كالوت وتعدرات قتيلهم بناي إيران ميدياتات دوت زلوا كساب شو أتمي تزغون وتعدرات أمريكا أبز كبابزي تقتيلهم كم زلوا يم زلوا ناو بتحق أبي بوتاي زلوا أبقى بوينت كفلتيو سلزي كندزز أكل بيزات ببرتع كرم كله سؤال كابل أكلني تاليتي حنتي أقدر استعبريتا وتي أزلا دمانتها تبل نزي بيزات زيك زهر مزلو نامريكاوين هندبت يكونم حنت جن هندبت أقاتي ما لا يقولوا أزوم بيزات زياتهم تروح ما ينبرون وتهدرات بزحت يمني رمم سلزي تمتكعت مصراعيتهم وتهدرات بمولهم ناب هوتيلات كيدو إذن زهر رمازل له هوتيلات دما من نجيروهم نا أمريكا سل وتهدرات أبو خمس نبرو نا أمريكا سل أبو خمس نبرو نا أمريكا نتكوينات نا أمريكا أقد سبات أبزن هوتيلات كم زنبرو سي من يزنقرهم زلو جل زبلو زلو تشاينا ساتلايتي مجلس تبوم سل زلا إيران بزي من قد كهرم زغلو زلو مبر نزا حبريتازي كروبوي كولونيوم زبل زربا يسمع له زخونه اتمد قعتنا إيران أبزي كم زي نريو زلنا ممليسو نابرت از خيز زلو يم زلو زلو موداتا تريتيوم هاجرات زياده انا حتحدهم كقنزو كفتنيم let's see انتايت بلان جي let's زي جيتي اكشن زقاتم زلو كنتات زقاتم زلو قال ملس له زخونه اتي كند بلان قد نابتي استراتيجيات نحلف جي Strategy is clear. They want to make this a regional war, a war that will hurt America's allies in the Gulf, a war that hurts countries like Saudi Arabia, the UAE and Qatar. We have seen relentless missiles and drone strikes from Iran. First at US bases in these countries, then at civilian sites like hotels, and now at energy facilities. Yesterday, Iran hit the largest oil refinery, Aramco's Ras Tanura, largest oil refinery. Yesterday, Iran hit Saudi Arabia's largest oil refinery, Aramco's Ras Tanura on the Persian Gulf. The refinery was shut down following the Iranian strikes. On the same day, Iran also hit Qatar's Ras Laffan facility. This is run by Qatar Energy, the largest LNG producer in the world. Doha too has shut down this facility. And then today, the UAE was hit. Their oil facility in Fujairah was struck by drone debris. كم تري وزلهم اتبلان إيران انتايو تدقاقامي إنانت ريد متزلو اتي ماستر بلان ناتهم كمي يركا نتي انرجي زبحال صلات تحرمو انرجي انت تحريمو ازمع كلاي مبراق ازيا قداسي
ማስተር ፕላን እዩ ኣዝዩ ኣገዳሲ ስትራቴጂካዊ ቦታ እዩ 20% ነዳዲ ናይ ዚኣቶም ካብዚኦም ይድወፅእ ስለዚ ወሽመጥ ሓርሙዝ ጥራይ ምዕፃው እኹል ኣይኮነን እንታይ ደኣ ንነዊሕ ዝቐፀለ ቃንዛ ክትፈጥር እንድሕር ኮንካ ነዚ ናይ ኤነርጂ ቦታታት ተሃሪንካዮ ብምሉእ ዲከዓኑ ከፊላዊ ዲከዓኑ እቲ ነዳዲ ንሕጂ ጥራይ ዘይኮነ ንዝተወሰነ ግዜ ድማ ቀልጢፉ እቲ ኢንፍራስትራክቸር ኣብ ሓደ ለይቲ ትዕርዮን ኢኻ ስለዚ it will take some time እዚ በቲ ሓደ ነቲ ኤነርጂ ሴክተርስ ሪፋይነሪስ ከምኡውን ነቲ ፓይፕላይን ዝበሃል ብታነልስ ብመስኖታት ክኸይድ ዝኽእል ዝነበረ ድማ መበገሱ ናቱ ተሃርሞ ስለዚ በዚ ጌርካ ነቲ ሓደ ናይ ኤነርጂ ኣካይዳ ስትራቴጂ ናድዑ ክትሃርሞ ከለኻ እቲ ካልኣይቲ ክፋል ናቱ ጎኑ ጎኑ ትኸይድ ዘላ ድማ እዚኣ እያ ክልተ ፕላን ብሓደ ይሰርሓ ኣለዋ ሳልሰይቲ ግን ኣላቶም ብፍላይ ንዓረብ ጥራይ ትምልከት ማለት እዩ ንስማዕ ኣብዚ Regards God says the Strait of Hormuz is now closed. Now this is an important waterway with about 20% of the world's oil consumption passing through this narrow curve. It's used by most of the major oil and gas producers in the Middle East. Well, the Strait of Hormuz is rather narrow but holds a lot of traffic. If we look at just this narrow point, it's about 33 kilometers, but an estimated 20 million barrels of oil have flowed through it every single day last year. Now, much of it is headed to Asia through the Arabian Sea, but some of it is also headed to Europe, right through the Arabian Sea and up through the Suez Canal. Its closure would mean እጂ ከም ንሪኦ ዘለና እዚ ኣገዳሲ ነጥቢ እዩ እዚ ንሪኦ ዘለና ኩነታት እቲ ኩናት ኣብ ባይታ ንእስራኤል ክንደይ ህንፃ ኣፍሪሰ ክንደይ ሆቴል ሃሪመ ክንደይ ገለመለ ሃሪመ እዚ ንኢራን ክዕውታ ዝኽእል ኩናት ኣይኮነን የስ ንእስራኤል ክሕምሞም ይኽእል እዩ እስራኤላውያን ሰባት ክትቀትል ትኽእል ኢኻ ገዛውቲ ከተፍርስ ትኽእል ኢኻ መደበር ክትሃርም ትኽእል ኢኻ በት ኩናት ብኸመይ ይሰዓረን እዩ ኩናት ስትራቴጂካዊ ዕላማታት ብምህራም ንፀላኢኻ ኣመና ክሕምሞ ዝኽእል ቦታታት ኣብኡ ኢኻ ክተተኩሮ ዘለካ ስለዚ እታ ዓባይ ክፋል ናይቲ ስትራቴጂ ናቶም ነቲ ናይ ኤነርጂ ኢንፍራስትራክቸር ብምህራም ካብኡ ወፂኡ ክኸይድ ንዝደሊ ነዳዲ ድማ በዛ ናይ ወሽመጥ ሓርሙዝ ብሎክ ብምግባር ጠቕላላ ቁጠባ ዓለም ነቲ ቃንዛ ክስምዖ ከም ዝኽእል እዚ ቃንዛ እዚ ድማ ብኩሉ መንገዲ ንዶናልድ ትራምፕ ከይዶም እዚ ጠጠው ኣቢሎ እንተዘየለ ንሕና ንስዕና ኣለና ዝብል ዘረባ ክመፅእ እዩ ከም ወትሩ እቲ ቃንዛ መጀመርያ ኣበይ ዝስማዕ ነቲ ናይ ነዳዲ ግዳይ ዝኾነ ኮንቲነንት ንሱ ድማ ኤሮፓ ይበሃል across the Middle East have closed one of the world's most vital oil choke points, the Strait of Hormuz, as tankers full of crude oil sit and wait for safe passage. Energy prices around the world have started to climb. What we're seeing is this conflict in the Middle East pushing oil prices higher because markets hate uncertainty. 15% of the European Union's demand goes through the Strait of Hormuz. So if that is shut, then we have 15%, potentially 15% less oil that reaches us here. And globally, it's about 20%. Iran says it will continue targeting ships passing through the Strait. ከም ትሪእዎ ዘለኹም ቀዳማይ ታርጌት ወይ እውን ቀዳማይ ዝጉዳይ ኣብዚ ጉዳይ እዚ ኤሮፓ እዩ ምክንያቱ ኤሮፓ ፅግዕተኛ ናይ ካልኦት ሃገራት ናይ ነዳዲ ቦታ ስለ ዝኾነ ብኩናት ናይ ዩክሬን ከምኡ ድማ ብኮቪድን ብኩናት ናይ ዩክሬን ራሽያን ዓብይ ክፋል ናይ ኢንዳስትሪ ናቱ ዝተሃረመ ቁጠባ ናቱ ድማ ዓብይ ስምብራት ዝተረፈሉ ክሳብ ሕጂ እውን ካብኡ ክሓው ዘይከኣለ ድሕሪ ክንደይ ሓይሊ ካብ ራሽያ ወፃኢ ካልእ መንገዲ ጌርና ኢና ኢሎም ክጀሃሩ ላብ ዝጀመሩ ድማ እዚ ክቁረፅ ጀሚሩ ኣሎ ሓንቲ ካብቲ ፅቡቕ ዝኾነት ወይ እውን ዕድል ኤሮፓ ዝገበረቶ እዚ ጉዳይ እዚ ኣብ ወርሒ 3 የጋጥም ብምህላዊ እሱ ድማ ብፍላይ ናይ ጋዝ እዚ ናይ ኤሮፓ ናይ ቆጠሪ ኢልካ ናይ ካልእ ጋዝ ብዙሕ ናብ ኤሮፓ ይመፅእ ነይሩ እቲ ኤልኤንጂ ዝበሃል ማለት እዩ ስለዚ ዊንተር ይሓልፍ ስለ ዘሎ ዋላ እቲ ሂተርስ ጠጠው ድሕሪኡ ልጂ ሰብ ክፅመም ይኽእል እዩ ስለዚ ካብኡ ናብኡ እንተኾነ ዝበዝሐ እቲ ጋዝ ከዓ ንኢንዳስትሪ እዮም ዝጥቀመሉ ስለዚ ኢንዳስትሪ ማለት ድማ መነባብሮ ንምኽባር ዓብ ተራ ክፃወት እዩ ስለዚ እዚ ጌም ፕላን ከም ወትሩ ዝህሰ ዘሎ በዚ ጉዳይ እዚ እውን ኤሮፓ እዩ ዝበሃል ሕጂ ኤሮፓ ኣብዚ ጉዳይ እዚ ኣይቢዱ ኣይብግሩ ተሃራሚ ናቱ እዩ ኣሜሪካ ኸ ይኸስብ እዩ ዘሎ ብኤነርጂ ሴክተር ክትሪኦ ከለካ ምክንያቱ ጋዝ ናቱ ናብ ኤሮፓ እዩ ዝሽየጥ ዘሎ ዋጋ ናይ ጋዝ ይውስኽ ኣሎ ዋጋ ናይ ነዳዲ ይውስኽ ኣሎ ብካልእ ኣዘራርባ ኣሜሪካ እቶም ኮርፖሬሽንስ ናይ ኣሜሪካ ካብዚ ኩናት እዚ በቲ በፅዋር ብምሻጥ ይኸስብሎ በዚ ድማ ኤነርጂ ብምሻጥ ይኸስብሎ ግን እዚ መክሰብ እዚ ንውሕዳት ካምፓኒታት እዩ ቁጠባ ናይ ኣሜሪካ ብዓብዩ ስምብራት መፅይዎ ኣሎ ዶናልድ ትራምፕ ድማ ነዚ ጉዳይ እዚ ዓቕሉ ፅቢብሉ ከም ዘሎ ዘርኢ ምልክታት ርኢና ኣለና ዓቕሉ ኣፅቢቡ ከም ዘሎ ክንርኢና ምክንያቱ መፍትሒ ይደሊ ከም ዘሎ
مفتحي بقليلو كركب زغلا يكونن ግን ድሮ መፍትሒ ንክኸውን እዩ ዝበሎ ስጉምትታት ክወስድ ጀሚሩ ኣሎ ሓንቲ ካብቲ ስጉምትታት ንስ ወሲድዋ ዘሎ ነዚ ቁጠባ የረጋግእ ኣለኹ ኢሉ ዝሓሰባ እንድያ እዚኣ እንታይ ኢሉ ኣዚዙ ኣሎ መስለኩም እተን ካምፓኒታት በዚ ምሕላፍ ስለ ዝኣበያ በዚ ወሽመጥ ሃርሙዝ ምሕላፍ ስለ ዝተኸልከለ እንታይ ይብላ ኣሎ ነተን ካምፓኒታት ፍሉይ ኢንሹራንስ ክበነ ይብላ ኣሎ ብዩናይትድ ስቴትስ ዴቨሎፕመንት ፋይናንስ ኮርፖሬሽን FDC ዝበሃል ማለት እዩ to provide a finance to provide at a very reasonable price risk insurance and guarantees for the financial security of all maritime trade especially energy traveling through the Gulf ስለዚ እተን መራኽብ በዚ ምሕላፍ ፈሪሄን ዘለዋ معقتي كنقبرلن ويون كنحجزينا ويون نقلين دما اسكورت كنقبرلن يبلالو تدحريوم كيدنا كنكلاخلو مينا كابتنا ايران متقعتي زبل زلو اذن تاي مالتيو اتينا ايران استراتيجي يسرحلو مالتيو كال زربا يبلال ترامب تامين له مالتيو نا ايران استراتيجي نقطه بعالم نبرباش كاب قدم زحسبوه ملو بملو يسرحلو مار اذا كاب كوني نا امريكا ناي عرب كنتاي داتي منقدناتن عرب تاين كغبراب سو دايزي بخمين كخد عرب انتايو مصاين نابنت ابزي واغناي جلوبال ناي كرود اويل برايسز تري والله كما يغيرو سبايك غبرالو نلعل غصو تشارت نلعل غصو يونچفالو زدما جينا اب قداماي غص نايت كويناتيو ايماجين جمت يزبكم زلو ايران مليسا نتناي سعوديا ارماكو نزي ابزن ريو صنعنا دقيمان تحريماتو by the way there is a report نزنا ينداد سيكتور ناي سعوديا مبل كاله غزي حريماتو زبل زيناون اب عالم يزورالو نالبات بزي چبتي وي بزي زخون يكون كنزاربو اند سلا زي بلنا ازي سمعوا. We've got very important breaking news coming in. The second Iranian attack on Saudi oil giant Aramco has just happened 2 days after the first big attack that resulted in a massive fire on the Aramco oil terminal. Reports coming in that a second attack on Aramco in the last 3 days has just taken place. It is not clear whether it was a missile or a drone attack. Reports coming in from local agencies saying that Aramco has been struck once again by an Iranian drone. This is in the Ras كم تري وزلهم again عبزون تمساسالي زرباينا نسمع زلنا انتايت زربا دما حجون انتقوني نمبل كالا يجزي اتي ناي سعوديا ناي ندادي بوتا ويون نايتي زعابي ناي عالمنا زبال ندادي زعاريلو بوتا نسو حريم مخم زلو يزنقر زلو سلازي سعوديا تكبرو زلاك قربات نحجت رايدي يكون زي مهرام زدما تسفان قبر كبير يكونن مغنيا سعوديا مشارقتنا سعوديا كتودق عنيد لنا ابزي اوان قربيتنا مشارقتنا سلازي سعوديا كتداخمون دليتي بلنا سلازي نسعوديا مبل كالا غزي زهرم زلو ايران كو احرمناني لهم نيرم قد محجه سلازي ميبي زغو داي زون مس غزينا خنصاريو غد نسعوديا ابتنا نداد بوتا تهرم كم زلاينا نرزلنا سعوديا بمهراما ايران تراي اسرائيل كتكسب مخانا انا نسعوديا اسيروم لاني روميم نقطر اسيروم لاني روميم منال بعد دي اسورو لزنبرو اماراتي كون زغلغن امارات دما ايران اسيرو لهم زنبره ببزح منقد دما يرم كم زلينا نقر ايران كبيت زخونه متقعتي اي وردالو اتي امارات كبيت زخونه متقعتي وردالو سنهلنا نعوز ملكت كنرينا سلازي اتي ابقو طبانا عالمنا كم دما انزان امريكا نيوروبا كفتر زخل ابزبلو نطبي صبغ زخونه سقمتي يبلو ازي دما انتي كفتريو ني دونالد ترامب صغط فترولي مغنياتو دونالد ترامب اموداتا كسمع زخل قطبانا يتهاجر ان تدحرمن دحر قيديو قطبانا انا امريكا صبغ زخونه انزا كسمعون تجميرو then they will definitely قال نجر كغبرو كدديوم قال امريكاوين زيغاتات ابزح بوتاتات بسنكتي امباسي اوتي وزلو بسنكتي زغاطم زلو كنتات كابزح بوتاتات حزبهم نخوت عزيزهم كم زلو يزنقر زلو سلازي درو حساب حجي اب حقرات عرب تتوكيس زلو ينغرونا لو ابزي if this is all yes كم ريزلنا Gulf states intercepts نساتهم زتتوكسلو من نساتهم زكالا خلو زلون 7 ميسايلات 59 درونات بحرين قطر كمو كابنا بتري والله قطر وحديو امارات تري والله 248 دروناتن 15 ميسايلاتن بخلا زراربا بوحدو بما يتقصر اير ديفنس سيستمات فيهم الله امارات يم زبال زلو نزين خغبرو سلازي تارجت ناب قطر درود زخونه اتدرود دما ابتي
ኤር ቤዝ ናይ ኣሜሪካ ጥራዮም ዝፍትኑ ዘለዉ ባይ ዘ ወይ ኣብ ቀጠር እንታይ ዝበሃል ተዘረባ ወፂኡ ኣሎ እቲ ዝዓበየ ኣብ ሙሉእ ማእከላይ ምብራቅ እቲ ዝዓበየ ራዳር ናይ ኣሜሪካ ታሪሙሉ ይበሃል ኣሎ ኣሚን ብዙሕ ፀብፃብ ርኢ ኣለኹ ክትሪእዎ ትኽእሉ ኢኹም ኩሉ ብዚ ክነቕርቦ ግዜ ስለ ዝወስድ ስለዚ እቲ ዝዓበየ ራዳር ናይ ማእከላይ ምብራቅ ዝነበሮም እቲ ዝዓበየ ልዕሊ ቢልዮን ይዋግኡ እዮም ዝብሉ ድሮን ናይ ክንደይ ሽሕ ናይ ኢራን ሃሪማቶ ከም ዘላ እዩ ዝንገር ዘሎ ንኩሉ ኣቃፂላቶ ድያ ገለ ክፋል ግን ስእልታት ኣሎ ኬትኩም እውን ቸክ ግበርዎ ስለዚ ከም ንሪኦ ዘለና ቀንዲ ታርጌት ናቶም ዘሎ ንኢማራት እያ ሓደ ሰብሲ እንታይ ኢሉ ፅሒፍ ነይሩ ኣብ ኮሜንት and it really makes sense ንስዑድያ ንቀጠርንሲ ትሃርመን ኣለ ኢራን እንታይ ስከኢሉ ፅሒፍ ሓደ it's funny ምናልባት ስዑድያን ቀጠርንሲ ንኢራን በጃ ክረም እናኢሎም ማኾኑ ኹልዮም ኢሉ ስለምንታይ ንኢማራት ጥራይ ትጨፍጨፍ እንተላ ንባሕሬን ከምኡ ድማ ባሕሬንን ኢማራትን ክልትየን ናይቲ ኣብርሃም ኣኮርድስ ምስ እስራኤል ሰርሓ ዘለዋ እየን ነዚአን ክልትየን ጥራይ እንድሕር ክትሃርም ጀሚራ ኢራን እንታይ ክብልዎ እዮም ስዑድያን ቀጠርን ብእስራኤል ክረሙ ክጅምሩ እዮም ወይ ብኣሜሪካ ስለዚ ኣብ ዓይኖም ከያቱ ኣምሲላ ንዓታቶም እውን ክትሃርሞም ተኽኢላ እዚ ፅቡቅ እዩ ምክንያቱ ስዑድያ ኣብ ዓይኒ ናይ እስራኤልን ኣሜሪካን ከይትኣቱ ብጣዕሚ እያ ፍሪሃ ደላ እዚ ኩሉ ዝግበር ዘሎ ንስዑድያ ውሑድ እዩ ዘሎ ካብ ናይ ኢማራትን ገለን ስለዚ ኢማራት ፅቡቅ ጌርያ ትረም ዘላ ብዙሕ ድማ ታርጌት ዝኾነ መጥቃዕቲ ኣብ ልዕልያ ይካየድ ከም ዘሎ እዩ ዝንገር ድሓን ንዕኡ ኣብዚ እውን ከሪእኩም እየ ምናልባት ኣብዚ ሕልፍ ኢሎም ነቲ ኣብ ልዕሊ ቀጠር ዝካየድ ኣብ ናይ እስራኤል ብዙሕ ቦታ ዝህረም ዘሎ ኣብ ብዙሕ ዕንወት እውን ይወርድ ኣሎ ግን ናይ if we can find ናይ ቤይሩት ሳውዲ አረቢያ ናብ ኢማራት ተኸይድካ ግን there is actually ናይ ዱባይ ዝዓበየ ነይሩ ድሓን ኣብ ካልእ ግዜ ከምፆ ክፍትነ ካልእ ስለ ዘለኒ I'll bring it from another place ብዙሕ መጥቃዕቲ ዝወርዶም ዘሎ እስከዚያ ስምዕዋ ሕጂ from Iran. Rasul, let me start with you, in fact. Why is Iran attacking Gulf states' energy infrastructure and how is it gaining the outcome? Well, for Iranians, I think they have been quite clear. Now, what they're implementing is what they have been saying in the last couple of weeks. So again, we have heard from the Iranian officials that in case of the war, they're going to do two things. First, they're going to raise the cost for Washington and to force Washington thinking twice. They were hoping that Washington is going to reassess its position and seeing that the war is going to be extremely costly for them and maybe changing their posture. And second one, regionalizing the war. So bringing a huge cost for the regional countries and forcing the regional countries that somehow they will put pressure on Washington and changing the US or the trajectory of the events against Iran. So here, they are implementing these two policies as the strategy of the deterrence. Now they have started, in the first day, they have started by attacking the US military facilities, which by many it was understandable. Right. However, but no one expected them to go as far as attacking energy infrastructure. They were hinting that. ሕጂ እንታይ ዝብል ዘላ ኣብዚ እታ ሕጂ ቆሪፀልኩም ዘለኹ ድሕሪያ ዝብላ ተቐንዳ ኣገዳሲት እንታይ እዮም ዝብሉ ዘለዉ ኣብዚ እዚ ኢራን ስለምንታይ ነዘን ሃገራት ዓረብ ትሕርመን ዘላ ዝብል ሓደ ካብቲ ኣገዳ ብዙሕ ኣዛረበ ኮይኑ ዘሎ እዩ ብዙሓት ድማ እንታይ እዮም ክፈጥሩ ዝፍትኑ ዘለዉ ነዘን ሃገራት ዓረብ ኣንፃር ኢራን ንክዋግኣ እዩ ዝደፍአን ዘሎ ኢራን ድማ ንነብሳ መሊሳ እያ ተነፅል ዘላ ናይ ብሓቂ ፅሉል ስትራቴጂ እዮም ዝኽተሉ ዘለዉ ዝብል ዘረባ ሰሚዕኹም ኣሚን ነዚ ኣሜሪካ ከምኡ ክብል ኣይገርመካኒ ኢራን ግን ስለምንታይ ከም ትገብር ኣላ ይፈልጡ እዮም ኢራን ከምኡ ዝገብሩ ዘለዉ ኩናት ጠጠው ክብል ተኮይኑ ናይ ግድን they have to force it ከጨነቕዎም ክኽእሉ ኣለዎም ንኣሜሪካ ድሮ ፀቕጢ ይገብሩ ኣለዉ እዩ ዝበሃል ዘሎ they are really pushing ነዚ ነገር እዚ ንክቕይርዎ ይልምኑ ኣለዉ እዮም ይፀቕጡ ኣለዉ እዮም ምክንያቱ በዚ መንገዲ ንክንደይ ክቕፅሉ ክእሉ ኩሉ ሰብ እዩ ዝጠራጠር ዘሎ ድሮ ኤር ዲፈንስ ሲስተም ናይ ቀጠርን ናይ ኢማራትን ተወዲኡ ከም ዘለዎን ምስ ሓተትዎም ድማ ኣሜሪካ ቴሌፎን ናቶም ዓፂያቶ ተቕበሎም የላ ንበሃል ኣሎ ከሪእኩም እየ ፅንሂለ ስለዚ ኢራን is making the pressure እቲ ፀቕጢ ኣብ ዝግብኦ ቦታ ትገብረላ ተሃርሞ ዘላ ድማ መብዛሕትኡ ኤር ቤዝ እዩ ካብኡ ወፃኢ ድማ ኤነርጂ ኢንፍራስትራክቸር እዩ ጅቲ ኤነርጂ ኢንፍራስትራክቸር ዋላ ኮነ ኣሜሪካ ዝሓስብ ተኾነ ነዘን ሃገራት ዓረብ ግን ትንፋሰንን ጎረሮአንን እዩ ስለዚ ዓብዪ ሕርቃንን ቂንታን እዩ ዘለወን ኣብዚ ምዕራባዊ ዓለም ዘይዝረብ ዘሎ ግን እቲ ቀንዲ ሕርቃናቶም ኣብ ኣሜሪካ እዩ ዘሎ እዩ ዝበሃል ምክንያቱ ቢልዮንስን ቢልዮንስ ገንዘብ ዝኸፍልዎ ዝነበሩ ክትከላኸለሎም ኢሎም በይዛት ገይሮም ዝነበሩ ኣሜሪካ ከም ዝፀለመቶ ስለዚ ነቲ በይዝ ናይ ነፍሶም ከጥሕኑ ጥራይ ዘይክእሉ ዘይምዃኑ ጥራይ ዘይኮነ ነተን ሃገራት እውን ኣብ ሓደጋ ከም ዘእተውኦም እዚ እውን ካልእ ነብሱ ዝኻለ እዩ ሕጂ ዝብላ ግን ኣገዳሲ ዘረባ እያ
Were they? Okay. Because the Fars News Agency, which is affiliated with Revolutionary Guards, constantly was sharing the pictures of the energy facilities across the region. And now, so they are heating the energy the facilities and the airports. This is where it hurts most because the whole image of the Gulf is based on that. Right. However, my concern is that if that will not be enough for Iranians to see that the regional countries are not putting enough pressure on Washington, then the third stage could come. And in the third stage, Iran could start targeting the strategic depots that are preserved for the wartime, such as food depots and the water supplies. And if that is not good enough, in the fourth stage, it could start attacking the residential areas, saying, well, if our children... Wow, this is going to be very serious. እንታይ ዝብል ዘሎ እዚ ኩነታት እዚ በብ ፕላኑ እዩ ዝኸይድ ዘሎ እቲ ዝገብርዎ ዘሎ ቀዳማይ ፕላን ንሃገራት ዓረብ ክስማዕ እንተዘይክኢሉ ንኣሜሪካ እውየን ጠጠው ከም ዘብሎ እንተደይገረኖ ናብ ኔክስት ፕላን ክሰግሩ እዮም ስለዚ ክሳብ ሕጂ መጀመርያ ነተን በይዛት ሃሪሞም ኣለዉ እቲ በይዛት ኢፌክቲቭሊ ብዙሕ ተሃሪም ኣሎ ናይ ኣሜሪካ ማለት እዩ እሱ ይተሰምዖምን ሃገራት ዓረብ ሜይቢ ኦኬ ኣይተሰማዓኩምን ናብ ኤነርጂ ኣብ ተቐንዲ ጎረሮኦም ዝኾነ ወይ ቁጠቦም ብራንድ ናቶም ዝኾነ ነዳዲ ቦታታት ይሃርሞም ኣለዉ ሃገራት ዓረብ ነዚ ተጸሚመንኦ ክኸዳ እንተጀሚረኖ ነድሓን ክንፅመም ንኽእል ኢና እንድሕሪ ኢለን ሳልሳይ ስቴጅ እንታይ ክገብሩ እዮም ፉድ ዲፖስ መኻዚኖ ናይ መግቢ ከምኡ ድማ ናይ ዋተር ዲሳሊኔሽን ማይ ዘፃርዩሉ ቦታ ስለዚ ብጎረሮኦምን ብኸብዶምን ክመፅኦም እዮም ብማይን ብመግብን ክመፅኦም እዮም ነዚ ቦታታት እዚ ክሃርምዎ እዮም መግቢ ሒዘን ዝመፃ ናይ ሎጂስቲክስ መራኸብ ተለዋውን ክሃርምዎን እዮም ስለዚ ብመግቢ ክመፅኦም እዮም ነዚ እውን ክፅመምዎን ተመሪፆም ድማ ኢሎም ኣብ መወዳእታ እንታይ ገብሮም እዮም ኢሉ ኣብ ህዝቢ ዝቕመጠሉ ቦታ ክትኩስ እዮም እዚ ድማ እንታይ እዩ ህዝቢ ኢራን መንእሰይ ኢራን ቆልዑ ኢራን ደቅና ይቕተሉ እንተለዉ ደቅኹም እናተሓጎሱ ዝነብሩሉ ምክንያት ክህሉ የብሉን ስለዚ they are going to create maximum pressure ነዘን ሃገራት ዓረብ እንታይ ማለት እዩ በዚ ስትራቴጂ እዚ they better ቀልጢፈን ሪኣክት ተዘይገይረን ከቢድ እዩ ክኾነን ሕጂ ገሊኦም ኣለዉ ሃገራት ዓረብ ድማ ውግእ ክገብራ ይኽእላ እየን ናብ 200 ጀትስ ኣለዋ ስዑድያ ቀጠር 9 ዝኾና ኣለዉ 100 ገለን ኣለዋ ቀጠር ኢማራት 9 ዝኾና ድየን ገለ ጀትስ ኣለዋ ስለዚ እዚኣተን እውን ኣብ ውግእ ክኣትዋ ክእላ እየን ይብላ ኣሎ well sustain this with the strikes on the oil and gas infrastructure. They've intercepted over 90% of the missiles and drones. And Trump, okay, the Gulf nations cannot. So then you'd expect the Gulf nations to either join the war or pressure Trump to end it. Which one do you think? And I think in the end they're going to pressure Trump to end it because what can the Gulf nations bring to the forefront? It's just a standard question. I don't mean to be insulting to these people, but they have nothing. Again, Saudi Arabia couldn't defeat Ansarallah since 2014. Couldn't defeat Ansarallah. And so now the vaunted Saudi Arabian Air Force is suddenly going to be the straw that breaks the Iranian camel's back. The United Arab Emirates has also been involved in taking on Ansarallah unsuccessfully. Couldn't win. Had to withdraw. And now suddenly the UAE is going to be that. نسمع زلنا نزيو أكع الرئيس كهجرات عرب تقطعين مرة تبصحيون يس هجرات عرب كعراء خلاين بزقات منزلو تسقم سوليداريتنا تنكعبي بهلالو إماراتن سعوديان سقمن كفتحة خلاين يبللو I am not sure مغنياتو ناي كراوي ناي قليكون ناي استراتيجي كورا بحاوي أكايداين يرتبع سناتن سلازي بغالي لو كتسقن زغلا يكونن جن كعراقو تغينم تزبلت مدرخيزي سنو قد فتحن عبد الحريد كن رينا مسنا يرتراك هون كله انتاي بلالو سكاتري تربسي لكم انتاي كخ قبرا خلا أمين سعوديان إماراتن بحد تعكيبا نيران انتاي كخ قبرا خلا يلو أيكونن إيران نحوتك سعري قالوا نشدشت عام تقالي سميلو إيران نو سعودية إمارات قالوا كل الجيسيسي هاجرات كم لما قبت ونحويسك قالوا بزعت أمريكا فرنسا نحجزهم نأنصر الله نحوت مالتيو نحمش شدشت عام التواجم 9 إيراميا ولا حنتي قبروا حات عدم دما تقايا يوم زعجي ابن حات عدم وريدهم مزلو بأسي حيزم وتيو سلازي أيكونن إيران كقطموا بيرشيان civilization حيلن زلون أمريكان إسرائيل نون بحد زقتم زلو ناتو قربيتهم زلو حوتي منقص زي كنا نان ستيت أكتر زبهال نوع خمان حنت قبروا يكالون سلازي بعفهم كقعرو خلو كلم تاونكو قبروا زخلو أمريكا ملمانن سقط مفتار نمبر كقبروا زخلو يبلومن من بعد قال سبات هلو إيران أسوار تخوني أبكر بعجزي زبلو well not lucky. Expensive, but are the costs of America's attack on Iran financially and logistically unsustainable? Take a look at this. This is Iranian state-affiliated media showcasing
vast stockpiles of low-cost but highly lethal Shahed drones. In response to America and Israel's attack on Iran, the regime launched hundreds of these against its attackers and their allies. But there's a huge mathematical mismatch between the cost of Iran's weapons and those used to defend against them. ሕጂ እንዳዮም ዝብሉ ዘለው እቲ ኩናት ዋላ እኳ ኢራን ምስ ዓበይቲ ሓይልታት ትዋጋእ እንተላ ኢራን ግን ብዙሕ ኣፅዋር ኣለዋ እቲ ብዙሕ ኣፅዋር ናታ ድማ ብቐሊሉ ክትኮስ ዝኽእልን ካብ ዝኾነ ቦታ ክትኮስ ዝኽእልን ማክሲመም ክሳራታት ወይ ከዓ ዓብ ክሳራታት ከምፅእ ዝኽእልን እዩ ስለዚ ነዚኦም ክትሃርሞም ተጀሚርካ ነዚኦም ከተውድቖም ኣፍኮርስ የውድቕዎም ኣሎ በቲ ኤር ዲፈንስ ሲስተም that's a problem because በዚ ጌርካ ሃሪምካዮም እውን መኽሰብ ኣየምፃልካን እዮም ዝብሉ ዘለዉ ስለዚ እቲ ኢራን ትኽተሎ ዘላ ስትራቴጂ ንኢራን ንክትዕወት ክሕግዛዩ ቃንዛ ክትፅመም ተኽኢላ ስለዚ ኣብ ኣሜሪካ ዘጋጥም ዘሎ ኣብ ዘን ሃገራት ዓረብ ዘጋጥም ዘሎ ኩነታት ክትሪኦ ከለኻ ኣምነድራይዎ ኢንተርሰፕተርስ ነዚ ብ20,000 ኣክቹዋሊ እቲ ቁፅርታት ኣብዚ ፍልይ ዝበለ ካብ ግዜ ናብ ግዜ ይፈላለዩ እዮም እዚ ናይ ኢንተርሰፕተር ናይ ኣሜሪካ ክሳብ 4 ሚልዮን ዋጋ ይበፅሕ ይብሉ ናይ ብሉምበርግ ሪፖርት እዚኣቶም ግን ብዙሕ ግዜ ኣጓዲሎም ክነግሩካ እዮም ዝደልዩ ምክንያቱ ክሳራታት ናይ ኣሜሪካ ከጉድልዎ ስለ ዝደልዩ ስለዚ በዚ መልክዕ እንድሕር ቀፂልካ መብዛሕተን ሃገራት ሽግር ከጋጥመን እዩ ምክንያቱ ነዚ ሚሳይላት ነዚ ክትገዝኦ ዋላ እውን ክቡር እንትኾነ ክቡር ዋላ እንትኾነ ብቐሊሉ ድማ ክትረኽቦ ትኽእል ኣይኮነን እዮም ዝበሃል ዘሎ ስለዚ ሓደ ካብቲ ዝብልዎ ዘለዉ ኢራን ብብዝሒ በማይት ብዓሰርተታት ሽሕ ዝኸውን እዚ ድሮናት እዚ ሒዛ ከም ዘላን ኣብ ልዕሊኡ ድማ ንሳቶም ንነዊሕ ግዜ ክትክስዎ ከም ዝኽእሉን ብግምጣሉ ንዑ ንምክልኻል ዝጥቀምሉ ዘለዉ ሚሳይላት ኣብ ከም ዝትሪእዎ ዘለኹም ኣሜሪካ ንባዕላ ፀገም ኣጋጢሞ ከም ዘሎን ናይ ሚሳይላት ይኹን ናይዚ ፔትሪዮት ሚሳይልስ ስለዚ ኣብ መወዳእታ ንኽትከላኸል እውን ኣፅዋር ከሸግረካ ከም ዝኽእል እዩ ዝንገር ዘሎ ስለዚ ኣሜሪካ ፀገም ኣጋጢሞ ኣሎ ንኩላቶም ንዝሓትዋ ዘሎ ትብየላን ንሳ ድማ ምስ ቻይና እውን ውግእ ትሓስብ ዘላ ኣብዚኣ ሓንቲ ሪፖርት ባጌርና ክንውዲና I can't find it ኣብ ሓንቲ ነራ ፀብፃብ ዋላ ነቶም ኢንተርሰፕተርስ ክገዙ ገንዘብ ንዘለዎም ኣሜሪካ ገንዘብ ሚሳይላት ስለዘይብላ ሶሪ ክንበኩም ኣይንኽእልን ኢና ብምባል ዕሽሽ ኢላቶም ትሓልፍ ከም ዘላ እዮም ዝነግሩ ስለዚ ዶናልድ ትራምፕ ኣብዚ ጉዳይ እዚ እንታይ ክገብር ይኽእል ዝብል ብብዙሕ መንገዲ ዝመፁ ዘሎ ሕቶ እዩ ኔክስት ሙቭ ናይ ዶናልድ ትራምፕ እንታይ ክኸውን ንባዕሉ ፖለቲካዊ ፀቕጢ ኣጋጢሞ ከም ዘሎ ኩሉ ሰብ ዝፈልጥ እዩ ኤውሮጳውያን ድማ ኣብዚ ጉዳይ እዚ ዝተመቓቐለ ሓሳብ እዩ ዘለዎም ንኣብነት ናይ በዝመን ይጀምር say the Trump administration's justifications for attacking Iran are falling short. Secretary of State Marco Rubio and other White House officials briefed Congress in a bid to get other lawmakers on board. Well, Rubio's arguments have done little, it seems at least, to convince senators that the war was actually necessary. Let me explain to you guys this in simple English, okay? Iran is run by lunatics, religious fanatic lunatics. They have an ambition to have nuclear weapons. They intend to develop those nuclear weapons behind a program of missiles and drones. ሰብ ዝኣምኖም ዝሰኣኑ ኣሜሪካውያን ዓቕሎም ክፀቦም ቀሪብሎ ንትምህርቲ ዘረባናቶም ማንም ከኣምኖ ይከኣለን ኢራን ዝኾነ ይኹን ፀገም ንኣሜሪካ ትፈጥረላ ኣይነበረትን ስለዚ ዝውግእ እዚ ንነተንያሁ ክትሕጉሱ ኢልኩም ኢኹም ጌርኩሞ ኣሜሪካ ድማ ረብሓ ዝበሃል የብላን ክሳራ ናታ ግን ካብ ደቂቕ ንደቂቕ ኣክቹዋሊ ብሰከንድ እዩ ዝቁፀር ዘሎ ክሳራ ናታ ሉክ ኣት ዲስ ቪድዮ እዚ ክሳራታት ናይ ኣሜሪካ ድሮ ሓደ ቻርት ገይሮም ኳልኩሌት ይገብርዎ ኣለዉ ኣብ መበል 3 መዓልቲ ድዩ yes ኣብ ሳልሳይ መዓልቲ ክንደይ በፂሑ ኣሎ 2 ቢልዮን yes 2.1 ቢልዮን በፂሑ ኣሎ ኣብ ጀስት 3 መዓልቲ እቲ ክሳራ ናይ ኣሜሪካ ማለት እዩ ስለዚ ኣብ 3 መዓልቲ ክንዲ እንተኮይኑ ኣብ ሰከንድ ክንደይ ይገብር ደለይሎሞ 2,000 ገለን per second እዩ እቲ ዋጋ ትውስቕ ዘሎ እዮም ዝብሉ ዘሎ or I don't know whatever it is እንታይ ማለት እዩ ክሳራታት ናይ ኣብ ኢራን ትፈጥሮ ዘላ ትሪልዮናት ገንዘብ ክጠፍእ ምዃኑ ንርኢ ኣለና ማለት እዩ ስለዚ እዚ ፕሬሸር ኣብ ልዕሊ ዶናልድ ትራምፕ ኣብ ልዕሊ እቲ ፖለቲካዊ ክላስ ፓርትናቱ ሚድ ተርምስ ድማ ይመፅእ ኣሎ እቲ ፀቕጢ ንላዕሊ ገፁ እዩ ዝኸይድ ዘሎ ስለዚ ስምዕዎም እንታይ open-ended operation. This is an open-ended operation that hasn't even really started in earnest yet. There will be more Americans killed. They refuse to take off the table the insertion of ground troops. This is going to make the operation in Libya look like child's play. There is no question this is war. They have contempt for the American people. ስለዚህ ኩናት ናይ ሊብያ ወይ ናይ ኢራቅ ብፍላይ ናይ ኢራቅን ኣፍጋኒስታንን ይድገም ኣሎ ኣብ ቅድሚ ዓይንኹም
ስለዚህ ኣዝዩ ከቢድ ኩናት ገና ይጀመርዎን ኣለዉ ከቢድ ኩናት ክኸውን እዚ መሊሱ ዝገደደ ሰብ ክመውትን ክቕተልን እዩ ይብላ ኣሎ ገሌ ሰባት እጂ ኣይ ከጋንኑ ኢሎም እዮም ዴሞክራት ስለ ዝኾኑ ንዶናልድ ትራምፕ ከዳኸሙ ኢሎም ዝብልዎ ዘለዉ እዩ ክትብል ትኽእል ኢኻ ኖ that's not true ኣብዚ ስምዕዎም ሕጂ The CIA is also working to trigger some sort of an uprising inside of Iran. Now, this is a major and potentially explosive development in the war. So let me tell you what we know here with these breaking details. Multiple people familiar with the plan are telling CNN that the Trump administration is working to arm Kurdish forces, who they then expect to take part in a ground operation in Iran in the coming days. Let's get to this crucial reporting. The CIA working to arm Kurdish forces to stage some sort CIA ናይ ኣሜሪካ ከም ወትሩ ኣብ ስራሕ ኣሎ ንሪኦ ኣለና እንታይ ክገብሪ ኩርዳውያን ዝበሃሉ ሰባት ወሲዱ ናብ ኩናት ክእትዎም ናይ መሬት ውግእ ክጅምሩ ምዃኖም ክዝረብ ቀኒ ስለዚ ናይ ግራውንድ ኦፕሬሽን ክጅምር ስለ ዝኾነ እቲ CIA ኩርዳውያን ዝበሃሉ ነዞም ኩርዳውያን ኣብ ሱርያ ይጥቀመሎም ኣብ ቱርኪ ይጥቀመሎም ኣብ ዝኾነ ቦታ ኩርዲ ትበሃል ሃገር ስለ ዝደልዩ ዘለዉ ኣብ ኢራቅ ይጥቀመሎም ኩሉ ግዜ ናይ CIA ኣሰትስ ኮይኖም ኣለዉ እዞም ኩርዲ ዝበሃሉ ኣብ ዝኾነት ሃገር ኤውሮፓ ናይ ኩርዳውያን ተቃውሞ ኩሉ ግዜ ሰላማዊ ሰልፊ ትርኢ እንድሕር ኮይንኩም ስለምንታይ እንድሪኢልካ ምስ ኣሜሪካ ምስ CIA ብቐረባ ትሰርሑ እዮም ሰብ ስለዚ ከሃገርኩም ንኽትረኽቡ ክንሕግዘኩም ኢና እናበሉ ኣብ ኩሉ ዝደልዩ ኣጀንዳ እዮም ዝገብሮም ድሓር ድማ ይጠልምዎም ንኣብነት ኣብ ሱርያ ተስፋ ነይርዎም ሃገር ንኽረኽቡ ግን ጠሊምዎም ምስቲ በሻር አልአሳድ ክሰርሑ ጀሚሮም ኣለዉ ግድባ ኢሎሞም ስለዚ ኣብ ኢራን ንዓታቶም ተጠቒሞም ናይ ግራውንድ ኦፕሬሽን ንክገብሩ ይቀዳደሙ ወይ ይፅዕሩ ከም ዘለዉ ዝንገር ዘሎ ኣሜሪካ ነዚ ክትገብር ኣይትኽእልን እያ ኣብዚ ክትከይድ ኣይትኽእልን እያ ኢሉ ዝግምት ሰብ ድማ ማንም የለን ዊ ኦል ኖው ብነፋሪት ብሰማይ ደብዲቦም ጥራይ ስርዓት ክቕይሩ ከም ዘይክእሉ ኣብ ባይታ ኣትዮም ውግእ ክፈጥሩ እዮም ሽግር ክፈጥሩ እዮም and we will see እዚ ጉዳይ እዚ ናበይ ገፁ ክኸይድ ይኽእል ኩሉ እዚ ነገራት እዚ ሃገራት ዓረብ ኣብ ከቢድ ወጥሪ ኣትየን ኣብ ዘለዋሉ ኩነታት ኢና ንርኢ ዘለና ሃገራት ዓረብ ሓንቲ ድሕሪ ሓደ ከቢድ ዝኾነ መጥቃዕቲ ይወርደን ኣሎ ኣብ ትሕቲ ቅርፅናተን ኣብ መሬትናተን ኣብ ነዳድናተን ኣብ በይዛት ኣብኡ ዝነበረ በብዙሕ መንገዲ ስለዚ ካብዚ ጉዳይ እዚ እዘን ሃገራት ዓረብ ብኸመይ ክወፅአን ንግዜ ንገድፎ እዩ ንዓና ዓረብ ጎረባብትና እዮም ስዑድያ ጎረቤትና እዩ የመን ጎረቤትና እዩ ኢማራት ኣብ ጎረቤትና መዓት ፅልዋታት ዘለዎ እዩ ቀጠር ፅልዋ ዘለዎ እዩ ኩላቶም ኣብ ከባቢና ፅልዋ ኣለዎም እዚኦም ሃገራት እዚኣቶም ካብዚ ኩናት እዚ ብኸመይ መንገዲ ክወፁ እዮም ሓይሎም ድዮም ክወፁ ተዳኺሞም ድዮም ክወፁ ንግዜ ክንገድፎ ኢና ኣብዚኣ እታ ዝበልኩኹም ኢማራት ካብ ቀጠርን ኢማራትን ካብ ኣሜሪካ ኤር ዲፈንስ ሲስተም ንክገዙ ዝገብርዎ ዘለዉ ፃውዒትን ሕቶን መልሲ ይረክብ የለን ስለዚ ኣሜሪካ ስለዘይብላ ትህቦም የለን ስለዚ እዚ ኤር ዲፈንስ ሲስተም ተወዲኦም እቲ ኩናት ክሳዕ ክንደይ ክኸብድ ከም ዝኽእል ክንግንዘብ ኣለና በቲ ኮይኑ በቲ ሕማቕ ናብዘን ሃገር ከጋጥማ ይደሊና ብፍላይ ኣብ ስዑድያ ሕማቕ ከጋጥማ ይደሊና ዳርጋ መሻርክትና ዘላሳያ ስለዚ ሳ መውዳቕ ንሓና ጥቕሚ የብሉን ብግምጣሉ መብዛሕተን ሃገራት ዓረብ ዋላ ስዑድያ ሓዊስካ ኣብዚ ደገ ዝገብርዎ ዘለዉ ዕንደራ ንክግታእ እንትሕር ኮይነን ገለ ነገር ክመሃራ ክእል ኣለውን ምክንያቱ ንባዕልካ ፓስታን ዝሑል ማይን ምቾትን እናስተማቐርካ ኣብ ኣፍሪካ ትገብሮ ዘለካ ዕንደራ ቅቡል ስለ ዘይኮነ እዚ ቃንዛ እዚ ናባቶም ክመፅእ ከሎ እቲ ህዝቢ ብዛዕባ ኩናት ዘለዎ መረዳእታ ወይ እውን ኣብ ካልእ ዘጋጥም ዘሎ ስቃይን ቃንዛን እውን ክፃወር ይኽእል ይኸውን ኩሉ እዚ ንዓና ብቐጥታ እንተዘይፀለወና ኣባና ፀልዋ ኣለውና በልና እስከ ናብቲ ንዓና ብቐጥታ ናብ ዞባና The conflict has been gaining momentum. It's between two neighbors that share a complex history. We're talking about Ethiopia and Eritrea. Lately, Addis Ababa has been using military pump and show to rally support as tensions rise with Asmara. Now this week, Ethiopia celebrated the 130th anniversary of the Battle of Adwa. It marked the country's victory over invading Italian forces in 1896. The battle helped to ensure that Ethiopia was never colonized. ብሓፈሻ ኣብ መንጎ ኤርትራን ኢትዮጵያን ዘሎ ጉዳይ ተደጋጋሚ ኣብዚ ዜናታት ክመላለስ ንሪኦ ኣለና ኩሉ ግዜ ድማ ምስ ኣፍ ደገ ባሕሪ ዘተሓሓዝ ነጥቢ ገይሮም እዮም ዝገብርዎ ብልፅግና ንሉላውነት ኤርትራ ክደፍር ኣብዚ ሸበድበድ ኣብ ዝብለሉ ዘሎ ግዜ ወይ እዋን ክልትኤን ሃገራት ንኩናት ይዳለዋ ከም ዘለዋ እዚ ቦሳይዲዝም ክልትኤን ወገናት ብዝብል ምኽኒት ንኤርትራ ኣካል ናይቲ ዝንቡዕ ኣካይዳ ከምኡ ድማ ኣካል ናይቲ ዝዓበደ ስርዓት ዝኸዶ ዘሎ ናይ ብልፅግና ስርዓት ዝኸዶ ዘሎ ሙሱ ሓዊስካ ንክልትዮም ናብ ኩናት ይኣትዋ ከም ዘለዋ ዝብል ዘረባ ካብ መዓልቲ ናብ መዓልቲ እናናሃረ እዩ ዝኸይድ ዘሎ
ዳርጋ ሶምናዊ ሓድሽ ተሃዲድ ናይ ባሕሪ እናበገሱ ኣብ ልዕሊ ኤርትራ ዝገብርዎ ዘለዉ ኣብ ኩነታት ቀሊል ኣይኮነን ኣብዚ ስምዕዎም እቲ ዝግበር ዘሎ ኣጀንዳታት ወላ ንካልእ ዕላማ እንትኾነ ንባሕሪ ዝብል ግን ከምቲ ቀዳማይ ኣጀንዳ ገይሮም እዮም ዝገብርዎ ዘለዉ ምናልባት ኣብቲ ዝትግበር ዝነበረ ናይቲ ብልፅግና ዝገብሮ መራሒ እዮም ዝብሎ ዘሎ ክንሰምዕ ስለ ዝኾንና I envision another ADWA. For me, the issue of securing port access and ensuring national prosperity represents a contemporary ADWA. I hope that every Ethiopian will help transform this vision into reality by prioritizing peace, restoring the port, and fostering the prosperity of our nation. ስለዚ ሓድሽ ዓድዋ ኢና ንጥምት ዘለና ከምቲ ናይ ቀደም ዓድዋ ቀደም 130 ዓመት ንጥልያን ከይወሮም ዘድሓኑ እንታይ ዘራኽብ ኣሎ እዚ ስለዚ ከምቲ ናይ ዓድዋ ዝድሓናዮ ካልኣይ ዓድዋ ድማ ናብ ኤርትራ ጌርና ወራር ጌርና ባሕርና ከነማልስ እዮም ዝብሉ ዘለዉ ኖ ካልኣይ ዓድዋ ኣይኮንኩምን ክትገብሩ ካልኣይ ናደው እዚ ክፍጠረልኩም ካልኣይ ፍሽለት ናይ ካልኣይ ኮነን መበል ክንደይ ፍሽለት ንበሎ እስከ ንገሩና ክንደይ ግዜ ፈሽሎም ዞም ጎረቤት ኣነ ክቆፅሮ ስለ ዘሸግረኒ ንዓኻትኩም ሕሊፈ ገዲፈኩም ኣለኹ ክንደይ ግዜ ፈሽሎም ናብ ኤርትራ ክፍትኑ ቁፅሪ የብሉን ብኣይ ወገን ግን ብሓን ብዝኾነ እቲ ሚድያ ነቲ ናይ ብልፅግና ነገር እንድዩ ዝደፍእ ብኩሉ መንገዲ ኣነ ግን ብዙሕ ደስካሕክዕ እንዲና ብዙሕ ዘፈንፍን ዘረባ እንዲና ንሰምዕ ዘለና ኣነ ተፈንፍነኒ ዝሰማዕኳ ዘረባ እዚያ እያ ነዚያ ስምዑለይ ገለ ለባም ኮይና ገለ መኻሪት ኮይና ገለ ሰራቂት ኮይና ኣብ ልዕልና ዝገብርዎ ዘለዉ መወዳእታት ስለ ዘይብሉ where was that video man I'm really shocked by that video رغباي كالكون حق زي مثلا yes Ethiopia will not disappear because it's landlocked, and it will never reach its full destiny if it stays trapped inland. Ethiopia, Outline the map of the Horn of Africa was not designed for Africa. زي هذا سب ገለ ሚድያታት ናይ ብሪጣንያ ዝሰርሕ እዩ ከም ጋዜጠኛ ድማ ዝፍለጥ ኣብ ልዕሊ ኤርትራ እንታይ ይፅሎ ከም ዘለዎ ብዙሓት ትፈልጥዎ ትኾኑ ኢኹም ለንቀነ ዝበላ ግን መስተምም እያ ስምዕዎ እዚ ቀርኒ ኣፍሪቃ ዝበሃል ትርእይዎ ዘለኹም ብሰንኪ መግዛእቲ ይቆይሙ ገዛእቲ ሃይልታት ባዕሎም ዝገበርዎ እዩ ስለዚ ነዚ ብመግዛእቲ ተገይሩ ዘሎ ዶባት ይኹን ሃገራት ቀፃልነት ዘለዎ ሰላም ክንረክብ እንድሕር ኮይና እንታይ ክንገብር ኣለና ዝብል ዘሎ ስምዕዎ Africans. It was drawn by European colonizers who carved lines with rulers, not with knowledge of clans, trade routes, or kinship. Those borders split communities into two. እጂ ከም ፈላጥ ኮይኑ ይዛረብ ዘሎ እዚ ኩሉ ዶባት ትርእይዎ ዘለኹም ናይ መግዛእቲ ኤውሮጳ ድመፀ እምበር ኣፍሪቃውያን ባዕሎም በባዓለይቶም በባዓዶም ዝገብርዎ ኣይኮነን በባዓለይ ዝሰርሕ ነይሩ ተኾን ንስኻ ሶማሌ ኮንካ ናብ ውሽጢ ሓንቲ ሶማልያ ትበሃል ኣለኻ سبب حنت عليه سلزخونه حجر صبغ زخونه يرتزقون روسو مسرعون يرو سوماليا لدي حد الناس يتكبر سوماليا سي هيمانوتهم حدا قوانقوم حدا بزح نجر حدا زغورم الله كامل افريقيا دما تزخفت هاجر بنا حدا مبلع قصر حدا تسرع سوماليا سلازي روسو تسرحنا يرتزقون هاجرات اب عالم قدامي سلام زلوا ويون كابتن قدام السلام زلوا انا زنبرا زلوا سويسرا حدا عينت عليه دما يكون نايتن سلسته زي سما مع هاجرات عليتيو اليان جرمن فرنسا زياتهم سلستيوم اب تاريخ بزعو زي زغرافاتيو سلستيوم دما ابزا عدنا له ابزا سويس سلستيوم كبالعو خلو ذا سويس جن بسلام يوم زخدو سلازي بزحنت ايكونن صقم كم زناتكا زعسور سنتلكا يصقم ات مفتحنا اتيو كغرمكم سمو شجر كورخينا زركبه ابللنا ኢትዮጵያ መፍትሕ ክትረክብ ተኮይና ንፀገማ ብላብላ ኢሉ ተገብር ይስምዑ landlocked as its fate. But history teaches us this lesson clearly. How you pursue access matters more than why. Force breeds fear. Fear breeds resistance. Resistance is warfare and loss. For Eritreans, sovereignty is not abstract, it's sacred. Any discussion of borders without acknowledging that pain is doomed to fail. Somalia and Ethiopia fought the Ogaden War of 1997 and 78. دحين እቲ ዘረባናቱ ስፔራስ ናትካ ቢኤስ ስለዚ መፍትሕናቱ እንታይ ክገብር ይስምዕዎ እንታይ ገበር ባላለ ሶሉሽን ናቱ exchange. Let's redraw the map peacefully. Step 1. Ethiopia relinquishes its Somali inhabited region. This is not a loss, it's a correction. A community long divided by colonial borders regains political coherence. Step 2.
Ethiopia receives the Afar inhabited region of Djibouti, including most of its coastline. This will give Ethiopia 200 to 300 kilometers of Red Sea access, connecting it directly to global trade. It would also reunite the Afar people, divided today between Ethiopia and Djibouti and Eritrea, into one political home. Addis Ababa gains access, the Afar people gain unity, history gains symmetry. Step 3. Djibouti is compensated fairly. Djibouti does not walk away empty-handed. It receives parts of Ethiopia's Somali region, an Awdal region, territories in northern Somalia often referred to as Somaliland. The clans inhabiting these areas, Isa and Samaron, align with reality. And crucially, Ethiopia commits to using Djibouti's port, let's say for another decade, while helping Djibouti build an alternative source of income. No economic shock. This requires agreement between Ethiopia, Somalia. ነዚ ስታይ ትብሎ ማለት ዝፀረፍካ ተፀረፍካሲ ኣይ ካእኽለካ ይክእልን እዩ እንታይ ዝብል ዘሎ ስለዚ ዝቀረ ኣፍሪቃ ብሰላም ክነብር እንድሕር ኮይኑ ሶማልያ ነቲ ሶማሊላንድ ዝበሃል ናታ ወሲዳ ንሶማልያ ክትባ ኣለዋ ስለዚ እዚ ህዝቢ እዚ ሓደ ክኸውን ኣለዎ ሶማልያ እቲ ክልል ሶማል ናብ ሶማልያ ይኸይ ኦኬ ብናቱ ርእሲ ዝብለኩም ቀፂሉ እንታይ ይብላ ኣሎ ነዚ ናይ ኤርትራ ብሙሉእ ገማግም ባሕሪ ዓፋር ዝበሃል ወሲኽካ ንጅቡቲ ንኢትዮጵያ ዓፋር ዝብል ጌርካ ትባ ኢትዮጵያ ድማ ገጅፍ ባሕሪ ትረክብ ስለዚ ታ ዓባይ ሶማልያ ሕልምናቱ ክትግበር ኤርትራ ዝዓበየ ክፋል መሬታ ሂባ ገለመለ ይብል ኣብዚ ሕጂ እንታይ ይብል መሲልኩም ድንጋፀናቱ ጅቡቲ ሕጂ ጥራይ ኢዳ ክተርፍ አይደልን ስለዚ እቲ ዘለዋ ናይ ሶማል ክልል ወሲኽካ ነቲ ሶማሊላንድ ዝበሃል ኣውዳል ስቴት ወሲኽካ ትሕግዛ ነቲ ወደባት ንኢትዮጵያ ሂባቶ ዘላ ድማ ኢትዮጵያ ገንዘብ ክትባ ኣለዋ ይብላ ኣሎ ናይ ኤርትራ ግን ኣይዛረብን እዩ እዚ ኤርትራ ኢትስ ኦኬ ኤርትራ ክትርሳዕ ትኽእል እያ ይብላ ኣሎ ስለዚ ከምዚኣቶም ዝኣመሰሉ ማርሻ ዝኾነ ርእሲ ዘለዎም እንታይ ክንብሎም ንኽእል መልሲ የብልናን ግን እዚኣቶም ሚድያታት ተባሂሎም ከምዚኦም ዝገብሩ እዚ ዘረባ እዚ ንኤርትራ ንምምቃል ኩሉ ኣጀንዳ ዘለዎ ካብዚ ኩሉ ክንወፅእ ተኮይና ድማ ኤርትራውያን ሓድነትና ክንሕይል ኣለና ሓድነትና ከነበርትዕ ክንክል ኣለና ምክንያቱ ኣብ ልዕልና ዘሎ ውዲት መወዳእታ ስለ ዘይብሉ ንቐፅል በቲ እዋናዊ ዘሎ ጉዳይ ድማ ንስገር መልእክተይ ንሻዕብያ ንሰራዊት ኤሪትሪያ ንኩሎም ዘለኒ መልእክቲ ቀንጠብጠብ ትብል ዳዋ ትመፅኦ ኣለዋ ጥራይ ክብሎም ዝፈቱ ጽቡቅ ያቀኒልና ክቡር ቀዳማይ ሚኒስተር ናብ ጉዳያት ሻዕብያ ኣብ ኣናሃደና ከይወፃና ሻዕብያ ዘለዎ ፖለቲካውን ቁጠባውን ቁመና እንታይ ይመስል ካብ ዝገርም ስርዓት ሻዕብያ እውን ብዘገደደ መንገዲ ብልምዓት ኣይዓምንን በስግግር ስልጣን ኣይዓምንን ብደቁ እውን ኣይዓምንን ህዝቢ ኤርትራ ከም ዝፍለጥ ፈታዊ ስራሕን ፈጣሪ ስራሕን እዩ ግን ከምኡ ዝመሰለ መንግስት ክረክብ ኣይከኣለን ኩልና ከም ንፈልጦ ሻዕብያ ስልጣን ክህዝ ከሎ ዳርጋ ልዕሊ 300 ፋብሪካታት ኣብ ኤርትራ ነይረን ሎሚ ዳርጋ ኩለን ዓንየን የሉን ሽዑ ሓንቲ ዩኒቨርሲቲ ነይራ ኣስመራ ዩኒቨርሲቲ ትበሃል ንሳ እውን ተኣፅያ እያ ከም ሃገር ኤርትራ ከም ሃገር ሓንቲ ዩኒቨርሲቲ የብሎምን ህዝቢ ኤርትራ ሃገር ገዲፉ ናብ ስደት ይመርሕ ኣሎ እዚ ፍሉጥ እዩ ዩጋንዳ ሱዳን ሳውት ሱዳን ኢትዮጵያ ኬንያ ኣብ ኩሉ ጎረቤታት ይሓድም ኣሎ ሃገር ባዶ ትኸውን ኣላ እቶም ካብ ሃገሮም ዝተሰደዱ ሰሪሆም ከይበልፅጉ ድማ ሰለልቲ ሓዊሱ እናለኣኸ መን ጥዑይ መን ሕሙም ምኳኑ ምፍላጥ ኣፀጋሚ ስለ ዝኾነ እቶም ንጹሃት ይብድሉ ኣብዚ ኣብ ኢትዮጵያ ኤርትራውያን ከም ሃገሮም ክሰርሑ ኣለዎ ዝብል ኣቋም ሂዝና ነርና ፀገም ዝፈጥር ዘሎ ተሓዊሱ ዝመፅእ ሕሙም ሓሳብ ዘለዎ ሰባት ንሳቶም ስለ ዘለዉ መን እዩ ጥዑይ መን እዩ ሕሙም ንምፍላጥ ድማ ዝግበር ፕሮሰስ እቲ ጥዑይ ከም ዝብድል ይፍለጥ
ኣብ ዓዶም ሰላም ይስእኖም ኣብ ስደት እውን ሰላም ይስኖም ኣሎ እዚ ናይ ክፍዓት ኩሉ ስሩን መሰረትን እዩ ሰብ ኣብ ዓዱ ክነብር እንተ ዘይካለ ወፂኡ እውን ከም ዓዘ መሰለ ፀገም እንተሃለዎ ብጣዕሚ ፀጋሚ እዩ እዚ ይቅር ክባሃል ዘይግቦ ሰብኣዊ በደል እዩ ዝመስለኒ እዚ ይቅር ክባሃል ዘይግቦ ሰብኣዊ በደል እዩ ካብ ልምድና ቅርብ ኢልና ክንሰርሕ ፈቲና ነርና ካብ ልምድና ዝተምሃርናዮ እንታይ ተይልካኒ ካብዚ ሃይለ እዚ ዝኾነ ጽቡቕ ነገር ክርከብ ዘሂሰብ እዩ ስለ ዝኾነ ኣቕሚ ተረኪቡ ካብ ምዝራግ ዓዲ ኣይውዕልን ይኩን እምበር ብደንቢ ስለ ዝንፈልጦ ደጊሙ ንህዝብና كبدل الدل አይረክብን كم አይነት الدل አይንህቦይና ምናልባች እንተ ፈቲኑ ድማ ናይ መወዳእታ ፈተነ ያትኸውን ኢለ ይዛምን ክቡር ቀዳማይ Okay, so much مع الزرباي تزاري بزلو ስለዚህ ነዚ በኸመይ ክትምልሰሉ ትኽእል ክብድ ዝበለዩ ምክንያቱ እቲ ዘረባ exactly እንታይ ዕላማ ናቱ ክትፈልጥ ክትከላለካ ሰብ ድሌት ክዛረብ ይኽእል እዩ እቲ ዘረባ ተዳልዩ ኣጽቢቑ ተዳልዩ ሪሄርስ ገይሩ ጽቡቕ ዝኾነ ምድላዋት ገይሩ ምስቲ ዘረባ ናቱ ክኸይድ ዝኽእል ምስላታት ነቲ ዘረባ ናቱ ከራጉደሉ ዝኽእል ጭብጥታት ብዙሕ ሪሰርች ተገይሩ ተጻሒፉ ሸምዲድዎ መጽኢ ዝዛረብ ዘሎ ሓንደበት ካብ ርእሱ ምጽኢ ኢልዎ ኣናላይዝ ዝገብሮ ዘሎ ነገር ኣይኮነን 30 ደቂቃ ገይሩ 30 ደቂቃ ወላ 40 ደቂቃ አይደለ እቲ ዘረባ ድማ ኩሉ ነገር very planned እዩ ሓንደበት ዘረባ የለን ኣብዚ ስለዚህ ሕጂ ንሱ ክገብሮ ዝደሊ ዘሎ አብይ አሕመድ you know the game is አብይ አሕመድ እንታይ ይደሊ ኣሎ ካባና ንፈልጦ ኣለና ንሕና ንጎም ምሸትን ኣጽሚምና ኣሎ ኣጽሚምና እዩ ዘሎ ናይ ኤርትራ ኣፍደገ ባሕሪ እዩ ዝደሊ ዘሎ ልኡላዊ ኣፍደገ ባሕሪ ካብ ኤርትራ ንሓዋሩ ዓሰብናቶ ይምለሱ ላይ ብጌጋ ይኸይዱ ክመልሰይና ገላመለ ክንገብር ስለዚ እዚ ሰብ እዚ ናጽነት ኤርትራ ያምኒ ኣብ ናጽነት ኤርትራ ልኡላውነት ኤርትራ ኣያምኒ ኣብ ናጽነት ኤርትራን ኣብ ልኡላውነት ኤርትራን ዘይኣመን ሓይሊ ብዛዕባ ኤርትራውያን ሓልዮት ክህልዎ ኢሉ ዝሓስብ እንተሎ ኣነ ርእሲ ድንሽ እየ ዝብሎ ርእሲ ዝበሰለ ድንሽ እየ ዝብሎ ምክንያቱ በመሰረቱ ንህላወ ናትካ ንመንነት ናትካ ነቲ ሃገራውነት ናትካ ንኹሉ መትከላት ናትካ ከጥፍእ ዝደሊ ዘሎ ሓይሊ ክሓልየልካ ይክእልኒ ሓልዮት ሃገር ምስ ሃለወካ ጥራይ ሃገር ተዘይብልካ ንኤርትራውያን ክሓሉ ከሎ እንታይ ክብል ይፈቲኑ ኣብ ኣዲስ ኣበባ ተሰዲድኩም ንኽትመፁሲ ዕድል ክንበኩም ምኽኣልና እንተኾነ ኣብ ኣዲስ ኣበባ እውን ክትነብሩ ዕድል ክንበኩም ኣይኮነን ምክንያቱ እቲ ኣዲስ ኣበባ ናይ ኦሮሞ ክንቦ ስለ ዝኾና ንስኻትኩም ድማ በላሕቲ ስለ ዝኾንኩም ነቲ ቦታታት ነቲ ዕድልን ክትምንጥልዎ ስለ ትኽእሉ ካብቲ ቦታቲ ከነሳድደኩም ኢና ምክንያት ንጥቀመሉ ድማ እንታይ ዝብል ዘሎ ስለያ ናይ ሻዕብያ ስለ ዘለው ኢልና ኢና ናብኡ ከነምፃልኩም ንዓኻትኩም ከነሳድደኩም እዩ ዝብል ዘሎ ስለዚ መሬትኩም ክንወስዶ ኢና ኣፍ ደገ ባሕርኩም ክንወስዶ ኢና ፅባሕ ንጎና ዓድኹም ተኣቲና ድማ ከም ገለ ኢሉ ብገለ መንገዲ ክሰልጠኳ ኣይክልኒ ዓዲ ክቋፅር ዘይካለ ዓዲ ማቱ ክሕዝ ኣይክልኒ እንተኮይኑ ድማ ኣብ ዓድኹም እውን እንታይ ክንገብረኩም ምዃንና እዩ ዝብል ዘሎ እዚ ሓልዮት ናይ ኤርትራውያን ከስምዕ ኣይክልኒ ብርግፅ ኣብቲ ናይ መንግስቲ ኤርትራ ክዛረብ ከሎ ዝጥቀመለን ዘሎ ኤግዛክትሊ ነቲ ብመንግስቲ ኤርትራ ዘይዓገበ ዘሎ ኣበይ እንተሃሪምካ ከተስምዖ ትኽእል ጽቡቕ ዝኾነ ተዳልዩ ዝዛረበ ዘሎ እዩ ስለዚ መንእሰይ ኤርትራ ይስደድ ኣሎ መንእሰይ ኤርትራ ኣብ ከም ድሌቱ ክምዕብል ኣይከኣለን ዕድላት ክረክብ ኣይከኣለን ብላብላ ዝብል ዘሎ ኩሉ ዝዛረበ ዘሎ እቶም ምስ መንግስቲ ኤርትራ ብመንግስቲ ኤርትራ ዘይዓገቡ ነቲ ንሱ ዝብሎ ዘሎ የስ ኤግዛክትሊ ከምኡ ዝብል ዘሎ ስለዚ ንሳቶም ኮንደኾን ኣብ ጎኒ ፅጉዕ ዝኾኑ ንዑ ንምፍታን ዝጥቀመሉ ዘሎ እምበር ነዚ መንግስቲ ንሱ ዝብሎ ዘሎ ትማሊ ማዕኮሩ ዝልሕዝ ዝነበረ እዩ ዝደለኻ ማለት ንዘረባኻ ኩሉ ግዜ ክንጥንቀቕ ኣለና እንታይ ማለት ኣነ ዝኾነ ነገር ብጭብጢ ክኸውን እየ ደስ ዝብለኒ ኤርትራ ኣብዚ እዋን እዚ ኢትዮጵያ ምስ ካልኦት ኣገር ዘለዋ ሓደ ፀገማት ንምፍታሕ ዝተፈለየ ተራ እንዳተፃወተ እዩ ዘሎ ድሌት ናይ መንግስቲ ኤርትራ
ኢትዮጵያ ምስ ካልኦት ብሰላም ኮይና ምስ ኤርትራ ዘለውን ናይ ቁጠባን ናይ ፖለቲካን ዲፕሎማቲክ ስራሕ ዓብዩ ተማሂሹ ብሓባር ክንጥቀም ኢና ዝብል እምበር ውግእ ህዝቢ ኤርትራ አይደልእ መንግስቲ ኤርትራ አይደልእ ህዝቢ መንግስቲ ኢትዮጵያ አይደልእ ንስኣቶም ገሊፍካ ምስ ካልኦት እውን ውግእ ዝበሃል ዘለባ ከይፍጠር ዓብይ ናይ ሓውነት ስራሕ ይሰርሑ ኣለዉ እዚ ኩሉ ሰብ ዝፈልጦ እዩ ዝመስለኒ ኣብዚ እዋን እዚ ብሓቂ ንምዝራብ መንግስቲ ኤርትራ ናይ ሰላም ሓይሊ ምዃኑ ኢትዮጵያ ጥራሕ ዘይኮነት ዓለም ፈሊጡ እዩ ዘሎ ኣብ ዝኾነ ዓለም ተኸይድካ መንግስቲ ኤርትራ ንሰላም እዩ ዝሰርሕ ንልማት እዩ ዝሰርሕ ዝብል እምነት እዩ ዘሎ ኦኬ ሕጂ እዚ ሰብ እዚ ሓንቲ ነገር ክነግረኩም ትማሊ ንመንግስቲ ኤርትራ ከምዚ እዩ ዝገብሮ ነይሩ አብይ አሕመድ በብዙሕ መንገዲ አናላይዝ ክኸውን ሰሚዕኩም ኣለኹም ብዙሕ ዓይነት አናሊሲስ ተገይሩሉ ዘሎ ሓንቲ ካብቲ አናሊሲስ ብዙሕ ግዜ ብዛዕባ አብይ አሕመድ ክዝረብ ከሎ ዝጥቀሙላ ነገር እንተላ ግን ኣብዚ እውን ነራ ምናልባት ተረኺበያ ቻርት ክበኩም ደወስስ ኣይረኸብኳን ኣለኹ እስኪ ኣበይ ፀኒሐ መሲልኩም ኣብዚ ሂበኩም ምስ ፀኒሐ ነቲ ዝበሃል ዘሎ መረዳእታ ክህበና ዝኽእል ዝበልክዎ እዩ give me a second I am searching something ንኩሉ ነገር ሲ ብስእልና ረኣናዮ እንተተዛረብና ዝያዳ ትርጉም ክህብ ይኽእል ኢለ ኣብዚ ዝክርዎ እንድሕር ኮይንኩም ኣብቲ ግዜ ሰላም እዞም ክልተ ሓይልታት የብሎምን ግን ድሓን እዚኣ ክንጥቀም ንኽእል ኢና ኤርትራን ኢትዮጵያን ብሓደ ኣብ ሰላም ከለዉ ፕሬዚደንት ኢሳያስን ፕራይም ሚኒስተር አብይ አሕመድን ኣብ ሰላም ከለዉ መን ነይራ ኣብ ጎኖም ቀንዲ ነቲ ሰላም ናይ ኤርትራን ኢትዮጵያን መጀመርያ ክመፁ ከሎ ብድሕሪ መጋረጃ ኣብ ምስራሕ ዓብ ተራ ተፃወተ መን እዩ ኢማራት እዩ ነይሩ ስዑድያ እዩ ነይሩ ሕጂ ኣብዚያ ነገር ከነስተውዕላ ዘለና እታ ፕላን ኣነ ክትርዳእኒ ከላ ከመይ መሲልኩም ንአብይ አሕመድ ካብ መጀመሪኡ ኣብ ኢትዮጵያ ምፅእ ምስ በለ ፅቡቕ ንክኸይድ ካብ መጀመሪኡ ዝሓገዘቶ ኢማራት እያ ምክንያቱ ኣብ ስልጣን ምፅእ ምስ በለ 3 ቢልዮን ዶላር ኣብ ሰንትራል ባንክ ናይ ኢትዮጵያ እትያ ምንታን ኣብቲ ምስግጋር ዝፍጠር ቁጠባ ነውፂ ንዑ ስልጣኑ ክኸስር ንኸይከስር ክትገብሮ ሓደ ካልኣይ ኣብቲ እዋን እቲ ምስ ኤርትራ ቀረባ ዝምድና ነይርዋ ኢማራት ተርጆም ፅቡቕ ዝምድና ነይርዋ ምክንያቱ 2018 ንሱ ኣብ ስልጣን መፅዩ 2017 ኣቢሉ ድማ ንቀጠር ኣይዞሌት ኣብ ምግባር ስዑድያን ኢማራትን ኢድን ጓንትን ኮይነን ይሰርሓ ነይረን ንቀጠር ንምድኻም ዝተወስደ ስጉምቲ ናይ እስራኤል ፕላን ብኢማራት ንስዑድያ የሚንካ ዝግበር ዝነበረ ስለዚ ፕላን ወዝ ንስዑድያ ተጠቒምካ ንኢማራት ከተጥፍእ ንኢማራት ድማ ካብ ኩሎም ኣሊኻ ኤርትራ ስዑድያ ግብፂ ኩላቶም ኣብ ሓደ ብሎክ እዮም ነይሮም ስለዚ ኢማራት ብድሕሪ መጋረጃ ናይ ስዑድያ ንጉስ መሐመድ ቢን ሰልማን ንእሽተይ ስለ ዝነበረ መጀመሪኡ ስለ ዝነበረ ገና ቦቶ ያው ሓሰን ነይሩ መሐመድ ቢን ዛይድ ግን ዝተረጋገ እዩ ነይሩ ስለዚ ንኣቢ ካብ መጀመሪኡ ሒዙ እንታይ ገይሩ ገንዘብ ኢትዩ ናይ ቁጠባ መበገሲ ክኸውን ከም ዝኽእል ክገብሮ ኢሉ ግን ህወሓት ተገምጢሎም መፂኦም ከኣልይዎ ከም ዝኽእሉ ስለ ዝፈለጠ መጀመርያ እንታይ ገይሮም ምስ ኤርትራ ፅቡቕ ዝምድና ከም ዝህልዎ ስለዚ እቲ ገይም እንታይ እዩ ንአብይ አሕመድ ተዋሳኢ ምዃኑ ስለ ዝፈለጥዎ ልክዕ ከም ዘለንስኪ ጌርኩም ወሰድዎ ኣቢ ዘለንስኪ ኣሜሪካ ከመይ ጌራ ምፅያቶ ተዋሳኢ ነይሩ ኣብ ፊልሚ ኣብቲ ፕሬዚደንት ኮይኑ ክዋሳኣሎም ዝኽእል ምዃኑ ፈሊጦም ዘለንስኪ ኣብይ ኣሕመድ ድማ ከምኡ ንኣብይ ኣሕመድ እንታይ ኢሎም ንፕሬዚደንት ኢሳያስ ከምኡ ድማ ንኤርትራ ዝሕጉስ ዘበለ ተዛረብ ስለምንታይ ሓደጋ ናትካ ካብ ህወሓት ስለ ዝኾነ ንህወሓት ክትብንቁሮም ኣለካ ንህወሓት ግን በይንኻ ይትኽእሎም ኒኻ ሰራዊት ሃለካ ገለ ይትኽእሎም ኒኻ ንሳቶም ኦርጋናይዝ ስለ ዝኾኑ ነዊሕ ዓመታት ተመክሮ ስለ ዘለዎም ንህወሓት ክስዕሮም ትኮንካ ኣብ ቀርኒ ኣፍሪካ ሓደ ነገር ሓደ ሓይሊ ጥራይ ክሕግዛካ ዝኽእል እሱ ድማ ኤርትራ እዩ ዝበሃል ስለዚ ምስ ኤርትራ ንኤርትራ ኩሉ ዝከኣል ጌርካ ክትሕዞም ኣለካ ኢልዎ ስለዚ ብልፅግና ናብ ኤርትራ ከይዱ እዚ ኩሉ ኣሰይ ኢሱ ገለመለ ክብል ከሎ ናቱ ርእሲ ይኮነን ብርእሱ ክበፅሖ ዝኽእል ኣይኮነን በዛ ሕጂ ንሪኣ ዘለና ርእሲ ክበፅሖ ዝኽእል ኣይኮነን እዚ ፕላን እዚ ንኤርትራ ብሓይሊ ክንስዕራ ስለዘይከኣልና ብሓይሊ ከነውድቖም ስለዘይንኽእል ኢማራት ድማ ምስ ኤርትራ እናሰርሐት ከላ እስራኤል እንታይ ትብል ነይራ ይርእይዎም ነይሮም ኣብ ኤርትራ እትይኹም ኣለኹም እንታይ ክትገብሩ ትኽእሉ ዓሰብ ከም ድሌትኩም ክትገብሩ ኣብ ደገ ባሕሪ ከም ድሌትኩም ክትገብሩ የፍቅደልኩም ዶ ይብልዎም ነይሮም ምክንያቱ ሎሚ ኮይንና ክንሪኦ ከለና እስራኤል ያኒ ኢማራት ዝውራ ነይራ ኩሉ ነገር ፕላን ኢማራት ትገብሮ ናይ እስራኤል ማስተር ፕላን እዩ ነይሩ ጥራይ ኢማራት ዓረብ መሲላ እያ ትገብሮ ነይራ ስለዚ ይርእይዎ ስለ ዝነበሩ ከም ድሌቶም ንክገብሩ ተፍቅድ ሃገር ከም ዘይኮነት እዚ ምስ ፈለጡ እንታይ ገይሮም ስለዚ ኣብ ውሽጢ ከለና መጀመርያ ነዚ ኣቢ ዝበሃል ኣብ ስልጣን መፅኡ ክተላደል
ንኤርትራ ንጠቀመላ ኤርትራ ድማ ንዓና ኢላ ጥራይ ደይኮነት ናታ ረብሓ ስለ ዘለዋ ምሳና ክሰርሕ እያ ስለዚ ንኤርትራ ጌርና ንብልፅግና ኣብ ፅቡቅ ቦታ ምስ ኣብፅሕናዮ ኣብኡ ከለና ድማ እቲ ኩነታት ከይተቀየረ ገይም ቀይርና ንኤርትራ ኣብቲ ናይ ትግራይ ኩናት ንመንግስቲ ኤርትራ ንሰራዊት ኤርትራ ኣብኡ ክንደፍኖ ንኽእል ኢና ዝብል ፕላን እዩ እዚ ከይዶም ኣብ ኒው ኣብ በዓል መን ኢኻ ትብሎ ኣብ ሲሸልስ ዲ ወላ ኣብ ገለ ገይሮም ዝበሃል ካብ መጀመርዩ እቲ ፕላን እዚ ኩሉ ዝግበር ዝነበረ ተዋስኦ ባእታቶም ከምዚ ነይሩ በኤርትራ ከታይ ነርቶ ተዋስኦ ኤርትራ ድማ እንታይ እዩ መጀመርያ ምስ ህወሓት ይኹን ምስ ናይ ኢትዮጵያ መንግስቲ ነዊሕ ሽርክነት ፈጢሩ ስለ ዘሎ መጋበርያ ኮይኑ ስለ ዘሎ እዚ ስርዓት እዚ እንተተኣልዩ ድሕሪኡ ንዝመፅእ ወላ እውን መጋበርያ ክኸውን ዝኽእል እንድሕር ኮይኑ ክሳብ መጋበርያነቱ ክሳብ ዝድልድል ማሕበራቱ ከነፍርሶ ክንክእል ኣለና ስለዚ ወላ እውን መጋበርያ እንተኮይኑ መሰረት ናቱ ሓያል ከም ዘይከውን ክንጥቀም ክንክእል ኣለና ኤርትራ ስትራቴጂ እዩ ስለዚ ክልተ ጎራሃት ሓማኽሽ ስንቆሚ ክልቲኦም ነናቶም ጌም ሒዞም መፅኦም ኣለዉ ኤርትራ ልክዕ ትዋሳእ ኣላ ምሱ ንሱ ድማ ይዋሳእ ኣሎ እቲ ተዋስኦ ናይ መን እዩ ሓያል ኣብ መወዳእታ ይዝርሕ ናይ መን እዩ እቲ ዝበለፀ ኮይኑ ዝወፅእ ተሪኢኻዮ ኤርትራ ፕላን ናታ ኤፊሽንትሊ ኤክዚኪዩት ገይራ ነቲ ፕላን ኢማራት ትገብሮ ዝነበረት ንሳቶም ፕላን ስለ ዝገበሮም ንኢማራት ኣጆክ ዝብልዋ ዝነበሩ ክሳብ ዝዳለዉ እዮም ሻዕብያ ክሳብ ዝሳለጦም ነገራት ክሳብ ዝወዳደ ኣሎም እዩ ስለዚ ምስ ኢማራት ክወፁ ከለዉ ኣብ መንጎ ኢማራትን ስዑድያን ዘሎ ባእሲ ምስ ረኣዩ እዮም ኣካል ናይቲ ካልኩሌሽን 2019 ንመጀመርያ ኣብ መንጎ ስዑድያን ኢማራትን ኣብ የመን ባእሲ ጀሚሩ ስለዚ ኤርትራ ስቲኪንግ ኦልሬዲ ገይም ናቶም ይርእይዎ ኣለዉ ኤርትራ ካብ ኢማራት ብዙሕ ደጋፊ ነይርዋ ወይ እውን ብዙሕ ጥቕሚ ነይርዋ ባንክታት ናታ ነገራት ናታ ብኢማራት እዩ ዝኸይድ ነይሩ ክሳብ ኣብ ዝቐረባ ፕሬዚደንት ኢሳያስ ምዝ ኩሉ ኢማራት ትገብሮ ዝነበረታ ይዛረብኒ ነይሩ ዕላማ ድማ እንታይ እዩ ኣብ ኢማራት ብዙሕ ቢዝነስ ስለ ዝነበሮም ወይ ብዙሕ ትጥቀምሉ ነገራት ስለ ዝነበሮም ክሳብ ጠቕላላ ንዑ ዝውዱ ብዛዕባ ኢማራት ወላ እኳ ሕማቕ ትገብሮም ከም ዘላ ይፈልጥ ተነበረ ትም ይብሉ ነይሮም ኩሉ ነገር ምስ ወዱ ሕጂ ጌም ኦቨር ስለ ዝበሉ እዩ ፕሬዚደንት ኢሳያስ ንስዑድያ ከይዱ ዲስ ካንትሪ ኢስ ፕላኒንግ ንዓኻ መሓመድ ቢን ሰልማንን ሃገርካ ናብ ሓደጋ ክትእትወያ ሎሚ እንተደይተበጊስካ ፅባሕ ንጎ ስለምንታይ ከምዚ ኮይኑ ኢልካ ይትብከ ኢልዎ ፕሬዚደንት ኢሳያስ ነፋሪቱ ከይተበገሰት ስጉምቲ ናይ መሓመድ ቢን ሰልማን ዝጀመረ ሎንግ ስቶሪ ሾርት ብልፅግና ዝጥቀመሉ ዘሎ ታክቲክ ኣብ መወዳእታ በቲ ዝኽየድ ዝነበረ ገይም ተስፋ ስለ ዝቆረፀ ካብዚ ስርዓት እዚ ተዘረባ ተተመሊስካ ንዓያ ተጉልሕ ካብዚ ስርዓት እዚ ንፅበየ ነገር የብልናን ማለት እንታይ ማለት እዩ ኢንተርፕሪቴሽን እንታይ ማለት እዩ ንሻዕብያ ብኩሉ መንገዲ ፈቲና ኣይሰለጠን ብኩሉ መንገዲ ፈቲና ኣይሰለጠን it didn't work ቀደም ኣይሰርሐን ሎሚ ድማ ኣይሰርሐን ሕጂ ሓንቲ ፕላንያ ተሪፋ ደላ ኢሎም ኣለዉ እሳ ድማ ምግጣም ምስ ሻዕብያ ክትገጥም ተኽኢልካ ጥራይ ደዋፅ እታ ናይ መወዳት ደዋፅ ዘይኮነ ናይ መወዳታ ምርጫ ሰ ምስ ሻዕብያ ንክገጥም ኣብ ፅቡቅ ኩነታት ከምዘየለ ንሱ ይፈልጥ ኩሉ ዓለም ድማ ይፈልጥ ግን በዓልካ ትፈልጥ እያ ተባሂሉ ዘሎ ኪድ ጥራይ ምክንያቱ ሓደ ምስ ሻዕብያ ምስ ሓያል ብሎክ ክገጥም ዝደሊ እንታይ ገብር ኣይትረኽቦን ኢኻ ከረየኩም ጉድ እኳ ኢና ንሰምዕ ዘለና ምስ ኤርትራ ክገጥም ዝደሊ ሓይሊ ነዚ ክገብር ኣይትረኽቦን ኢኻ In the first in civil war, Sudan's army-backed government has accused neighboring Ethiopia of launching drones into the country. The army-aligned foreign ministry described it as aggressive behavior and a flagrant violation of Sudan's sovereignty, saying it was rejected and denounced. Khartoum warned Ethiopia of consequences and said that Sudan reserves the right to defend its territory. However, no targets, damage or casualties were disclosed. The ministry did not identify the attackers or say why it took authorities. ከም ትሪእዎ ዘለኹም ኣብ መንጎ ሱዳንን ኢትዮጵያን ናብ ኩናት ክኸይድ ዝኽእል ምዕባለ እዩ ዘሎ እስኪ ነዚያ ንስማዕያ ከነተሓዛ ስለ ዝኾንና ካብ ኢትዮጵያ ዝብገሳ ድሮናት ንዶባ ጥሒሰን ብምእታው መጥቃዕቲ ይፍፅማ ከም ዘለዋ ኸሲሳ ሚኒስትር ጉዳያት ወፃኢ ሱዳን ብሶኒ 22 ለካቲት 2018 ዓመተ ምህረት ኣብ ዘውፅኦ መግለፂ ኣብ መፈለምታ ወርሒ ጥርን ለካቲትን ካብ ግዝኣት ኢትዮጵያ ዝተበገሳ ድሮናት ናብ ግዝኣት ሱዳን ብምእታው መጥቃዕቲ ከም ዝፈፀማ ገሊጹ እቲ ጥቃዓት ዝተፈፀሞ ከባቢ እኳ እንተዘይተገለፀ ካልእ መዘዝ ከስዕብ ከም ዝኽእል ግና አጠንቂቁም አዜብ ብርሃነ ንተንታኒ ፖለቲካ ቀርኒ አፍሪቃ መሐሙድ አቡ ኢትዮጵያ ይካየድ ከም ዘሎ ዝተፈላለዩ ምንጭታት የሚሰር ዝገልጾ ጸይሑ ከምኡን ከባቢ ባኒሻንጉል ዝግበር ዘሎ ምትፈታቱን
ፍሉጥ እዩ ማለት እዩ ስለዚ እዚ መሰረት ብምግባር ሱዳን ሕጂ ክትወስዶ ዝግባኣ ስጉምቲ ብወግዓዊ ከምዚ ወላ ተደይበለት ብዙሕ ነገር ክግበር ይኽእል ዝብል ግምት እዩ ዘለኒ መጀመርያ ንኢትዮጵያ ኣብቲ ዓለም ለኻዊ ታሽምታት ክትከሳት ትኽእል ማለት እዩ ኣብ ዩኤን ኣብ ሓድነት ኣፍሪቃ ኣብ ኢጋድ ኣብ ካልእ ማለት እዩ ፕላስ ኣብ በዓል ፈሸጋ ዝበሃል ቦታታት ኣብ መንጎ ኢትዮጵያን ሱዳንን ዝፀንሐ ምስሓብ ምስቲ ናይ ሱዳን ኩነታት ናይ ውሽጣዊ ኩነታት መንግስቲ ሱዳን ሸለዲሉ ፀኒሑ ማለት እዩ ስለዚ ኢትዮጵያ ሰፊሕ ዝበለ ከባቢ ናይ መሬት ናይ ሕርሻ ሱዳን ዝብፃሕ ሒዛቶ ፀኒሓላ ማለት እዩ ዝተፈላለዩ መንገዲ መንግስቲ እውን ተደይኮነ ሚሊሻታት ኦኬ ሕጂ ናይ መወዳእታ ነዚአን ክልተ ኣናሊሲስ ምስናተይ ክሕውሰን ስለ ዝደለኹ እየ ካብ ገዛእቲ ኢትዮጵያ ተበጊሱ ከም ዝተፈጸመሉ ገሊጹ ላዕላውነት ሱዳን ንምክልኻል ስጉምቲ ኣብ ልዕሊ ኢትዮጵያ ከም ዝወስድ ድማ ጠንቂቑ ኣሎ ሰመዝ ኢትዮጵያ ድሮናት ካብ ገዛእቲ ኢትዮጵያ ተበጊሰን ክልል ኣየር ሱዳን ጥሒሰን ከኣትዋን ኣብ ውሽጢ ሱዳን ዝርከቡ ቦታታት ክወቕዑን ኣፍቂዶም ክብልዮም ሰመዝ ሱዳን ከሲሶም እቲ ምትሓስ ላዕላውነት ኣብ መንጎ ክልቲአን ሃገራት ሳዕብየናት ከበግስ ከም ዝኽእል ብምጥንቃቕ ድማ መንግስቲ ሱዳን ላዕላውነቱን ግዛታዊ ሓድነቱን ናይ ምክልኻል መሰሉ ከም ዝጥቀም ኣፍሊጡ ኣሎ ሚኒስትር ጉዳያት ወፃኢን ኣህጉራዊ ምትሕብባርን ሱዳን ትማልሶኒ ኣብ ዘውፅኦ ጋዜጣዊ መግለጺ መንግስቲ ሱዳን ኣብ ወርሒ ለካቲትን መጀመርታ መጋቢትን ካብ ውሽጢ ግዛት ኢትዮጵያ ዝኣትዋ ድሮናት ክከታተል ከም ዝጸንሐ ገሊጹ እቲ ብማዕከን ዜና ሱዳን ሱና ዝተመሓላለፈ ሕጂ እንታይ ኢና ንርኢ ዘለና ኣብዚ እዚ ሓይሊ እዚ ብልጽግና ዝበሃል ሓይሊ ክንደይ ግንባራት እዩ ኣብ ሓደ ግዜ ሃንድል ክገብር ዝኽእል ንክንደይ ኩናት ካብ ሓደ ግዜ ክገጥም ይኽእል ብዙሕ ክትዛረበሉ ትኽእል ነገራት ኣሎ መቸም ኣብ ውሽጡ ንዘሎ ግንባር ክስዕር ዘይከኣለ ሓይሊ ደገ ኸይዱ ኣብ ዓወት ከምዚ ኣይንጽበዮን ኢና ሳይ እንግዲህ ከሰሞኑ በዚህ 5 ቀንና 6 ቀናት ውስጥ የማዕከላዊ ጎንደርና የደቡብ ጎንደር ወታደራዊ ድሎች በጣም በከፍተኛ ደረጃ ተፋፍሞ በቀጠለበት ሰዓት ጎጃም ምን ነው ዝም አለ ምንድነው እንቅስቃሴ አያደርግም እየተባለ ሲታማ ነበረ ነገር ግን ለካ ራሳቸው ኃይላቸውን እያደራጁ ትጥቃቸውን እያደራጁ ጽናት እያደረጉ አሁን ዛሬ ከሰሜን ጎጃም ጀምሮ ከአቸፈር ጀምሮ እስከ ጫፍ እስከ ደጀን ድረስ ሶስቱም ዞኖች ያካለለ ምናልባትም አራቱም ዞኖች ያካለለ የምዕራብ ጎጃም ሰሜን ጎጃም ምስራቅ ጎጃምና የአገዋዊ ዞንን ያካለለ በርካታ አውደ ውጊያዎችን ከፍቶ የአገዛዙ ጦር በጣም በከፍተኛ ደረጃ እየመታው እንደሚገኝና በተለይ ከም ትሪእዎ ዘለኹም እዚ ድማ ጎጃም ፋኖ ዝበሃል ናይ ብሓቂ እዩ ዝግስግስ ዘሎ እንታይ ዝበሃል ዘሎ ኣብ ጎጃም ብምዕራብን ብሰሜንን ከምኡውን ብምብራቕ ምዕራብ ምብራቕ ሰሜን ጎጃም ገጅፍ ዝኾነ መጥቃዕቲ ብምክያድ ንብልጽግናን ሰራዊቱን ሓደጋ ከም ዝወደቕዎ ንሓያል እዋን ጎጃም ዝበሃል ካብ ኩናት ቁሩብ ዘዕረፈ ይመስል ነይሩ ስለዚ ኦፐሬሽን ሽመልስ ብዝብል ሜጀር ኦፌንሲቭ ዲስማንትልድ ጋቨርንመንት ፎርስስ ኢን ጀዊ ኤንድ ፈንዲቃ ዝበሃል ከባቢታት ማለት እዩ ቀፂሎም እንታይ ይብላ ኣሎ ሰራዊት ናይቲ መንግስቲ ኣብ ኩምበር ዝበሃል ዝነበረ ሙሉእ ብምሉእ ከም ዝተደምሰሰ ሎጂስቲካዊ ዓወታት ወይ እውን ዝማርኽዎ ነገር ድማ 150 ወታደራት ከም ዝተቐተሉን 32 ድማ ልዕሊ 32 ድማ ከም ዝተታሕዙ ክልተ ዶሽካታት ከምኡውን ዓበይቲ ናይ ማሽን ጋንስ ካልእ ዝተፈላለየ ዕጥቅታት 4 ስናይፐራት ክሕዙ ከም ዝኽኣሉ 200 ልዕሊ 200 ዝኾኑ ብረታት ማለት እዩ ከምኡውን ክሳብ 50,000 ልዕሊ 50,000 ዝኾኑ ድማ ተተኳሲ እዚ ሬዲ ሃልዋት እውን ገለ ክሕዙ ክኢሎም እዚ ንኣታቶም ኣዝዩ ኣገዳሲ እዩ ምክንያቱ ካብ ካልእ ቦታታት ብዙሕ ሓገዝ ስለ ዘይረኽቡ ዘለዉ እቲ ዝገብርዎ ቃልሲ ኩሉ ግዜ ንቅድሚት ንክኸዱ ነቲ ጉዕዞናቶም እናዓበየ ንክኸይድ ነቲ ቃልስናቶም እናሓየለ ንክኸይድ ዝገብር ዘሎ እዩ ብግምጣሉ ብልፅግና ኣብ ዝኸዳ ዝሩኽመሽ ዘሎ ሰራዊት ኢና ንርኢ ዘለና ኣብ ዝኸዳ ዝማርኽ ሰራዊት ኢና ንርኢ ዘለና ነዚ ብርኪ ሒዝካ ዲኻ ወላ ነዚ እግሪ ሒዝካ ነዚ ዳንጋ ሒዝካ ዲኻ ንባሕሪ ይብሉ መሰለኒ ከማድያ ገለ ትብል ምስሊ ኣላ ከም ትሪእዎ ዘለኹም ብልፅግና ነዚኣቶም ሒዝዩ ናብ ቀይሕ ባሕሪ ናብ ኤርትራ ዝብል ዘሎ ናብቲ ሓፂናዊ ዝኾነ ሰራዊት ናይ ኤርትራ ገፁ ዝኸይድ ዘሎ ወይል ጉድላክ ጥራይና ክንብሎ ንኽእል ካልእ ክገብሮ ዝኽእል ነገር የለን እቲ ዝፅበዮ ዘሎ ሓዊ ድማ ቀሊል ሓዊ ክኸውን ከም ዘይኮነ ርዱ እዩ ምክንያቱ ብልፅግና መመሊሱ ነቲ ናይ ኤርትራውያን መንፈስ ነቲ ናይ ኤርትራውያን ቃልሲ ዘሕይል ዘረባን ዘሕይል ነገራትን እዩ ዝገብር ዘሎ ስለምንታይ ንኤርትራ መመሊሱ ኣብ ኣፍ ደገ ገዛ እዩ ዝመፃ ዘሎ ኣብ ካልእ ቦታታት ኣይኮነን ዝውግዝ ኣብ ገዛና
أبتا بصحيتنا نبلا أبتو جونا أو متي كواجع زلزلو سلزي إذا قدايزي كبيد النجار كونيو نسدما أبز خدا كم زاتري وازلهم زيهم يمتون سراويت ناتو بفانو مالت فانو ولا وتدراوي تمكرو زلو حيل انتقوني مس حدا مدوب سراويت دموستنيا سراويت ناي ميتن سوسان حمشتن دو ناي 100 عام دي ولا 130 عام تاريخ ناي وجن هاجرن زلن زبل بحصو استندقه سراويت فانو اب حصير غزي بزغبرو زلا ورادبا كمز عينت قبلتنات كرو خلو بلصقنا it's over man زي سرعات زي كبيدي كونت منقدناتو كوصلو زخل منقد ازي كبيديو مخنياتو اتقالتنا حزب امحراك تري خلغا ممليسو زعيل زلو ممليسو زسفع زلو امحرات رايغنا يكون everybody is doing the same كل تحايلتات اب اثيوبيا زلو ان حيل يزمت زلو ان تودبي يزمت زلو اولا دباناتو دما ان حيل يزمت زلو ازي كمزي يلو نحلو خلو اسك تمساسلت قال زينا دما Make Saudi Arabia pay for its secret betrayal in pushing the U.S. toward war by striking at the heart of Riyadh's economy. The attack targets MBS's vital oil revenues as Iran avenges the killing of Supreme Leader Khamenei with precision and resolve. Did MBS secretly tell Trump to bomb Iran, but now faces the full force of Iranian wrath through bold retaliatory action? Iranian drone. حداش زينا نزي نقربنا لكم كلنا أمونغو زوات زلو حبريتاتات نقرا من قدي انكوربريت كبر لكم حدا كابت زبال زلو ناي سعودية ناي مدبر ناي ندادي من هريمو زبليو زدما انتاي زبليو سعود عرب محمد بن سلمان نامريكا بتدقاقا بمدوال دونالد ترامب وقع ناب إيران كفنو يحتت كم زنبرة زبل زربا سليو قوة نيرو الزربا زي ناي بحكي محمد بن سلمان كمو مدب سلزنو ديو ويس كان جاي من يروخو نخليو نزبل بزوك حتى زقبرا كايو حمت زربا نسمع زلنا ني سعود عرب زحرما نسعود عرب زحرما مالتيو نتنا يندار بوتاناتهم زحرما إيران أنا هرم كوخمني لاتهم يا إيران أنا أي هرم كوخني لا سلازي نسعوديا زحرما كاب إيراق استبقسا حيل مخانو يزن الجرزلو برايم مينسترنا إيراق إحنا ناب إيران زخونه يخون كوينات كنقبر وين قال كنقبر أعززنا سلازي نان ستيت أكتر حدا حيلي كوشت إيراق زتوكوسو إيو ناب إيران ناب زنين داري بوتا زعلب زلو سلازي نازي قبل على السعودية زورد زلو حتى تناتو إسرائيل كون خلي زبل قمت كله كاب زيرو استبقسا كم زي كونينا نرزالنا اتقايم دما نزين هاقرات عرب كمي غير كان حتى حدا تبالعن نازي تفتيرو زلو حقواف تتقيم كادما كمي غير كان دحريت تقوتن إتا استراتيجي صبو غير آخر صرح نرلنا سلازي هاقرات عرب كبيت زخونه بدهو يقت إيمان زلو إيران legitimately كتحرمان كم تخلي فلتيهم مهنياتو أمريكا عبو مدبرناتا عبو غيرا ني إيران بكل من قدي كتقوها صران كتحسيان كقبرات أنحاصل زخونه نازي مدبرات الزن كتحرم مثلا لأن بحاليتيا قبل عليو جن نازي critical infrastructure ويون ناي ندادي infrastructure ناي زين هاقرات عرب نكتحرمون أكال ناي ماستر بلان كلهم كم زغلي زنقر كل زي ماستر بلان كزروب كله جن بدحر مقارجة من يحرمكم زلو مجنزابي دلي كالايتي اگر رابط ستور دماغ بكمه these things are getting extremely interesting ابزو سمعوا was the one that took the biggest hits. Why? It has one of the largest U.S. military contingents anywhere in the world. That's where the Fifth Fleet is. So obviously Iran, with precision-guided missiles, had decided a long time ago that they were going to hit that place. Now, what's interesting about this is that the missiles are leaving Iran, flying into Bahrain, and you would think the people of Bahrain would be nervous, maybe taking cover, maybe worried. No, the people of Bahrain were outside applauding while their government is getting hit and while U.S. انتينا نرزل لنا مسيلكم بزع زرباينا بزع زداقي نقراتينا نرزل لنا بزوانزي مغنياتو هقرات عرب ببزع من قديه الرما خمزلوا نرينا هقرات عرب زحرمان زلو حيلي من مخانو بزع سب يقمت عليو أبز كم زع عينات كونتات بفلايت بحرين زبهال ببزحي تهاريم زلو أتحيل بحرنا أمريكا زعبي بوتاناتو بحرين نيرو ببزح من قدد ما تهاريمو اتزاقرم قد أبز سمعو زا فيديو زيارة ايوا ناي بحكي أتقر مكة look at this أب بحرين زقات أما كونتاتي زي
Can you imagine? These are people celebrating the fact that an installation in their country is being bombed, which እዚ ትሪእዎ ዘለኹም ሓደ ኣገራሚ ፍጻሜ ዝነበረ ኣብ ባሕሬን ኣብ ሃገሮም ዓዶም ክቃፀል ከሎ እንታይ ይገብሩ ኣለዉ ሰም ነቲ ዝቃፀል ዘሎ ነቲ ዘቃፀላ ናይቲ ዓዲ የጣቅዑ ኣለውን ይሕጎሱ ኣለውን እዚ ማለት ድማ ባሕሬን ኣብቲ ፖለቲካ ናቶም ዓብ ክፋል ናይቲ ህዝቢ ሽዓ እዩ ተኸታሊ እምነት ምስልምና እዩ እቲ ተቐቲሉ ዘሎ መራሒ ድማ እቲ ሱፕሪም ሊደር ዓሊ ኸመነ ሃይማኖታዊ መራሒ እውን ስለ ዝበልናዮ መራሕናቶም እውን እዩ ስለዚ በቲ ዘጋጠመ ኣዝዮም ቁጥዐ ከም ዘለዎምን ኣብ ባሕሬን ናይ ረጂም ናይ ስርዓት ፀገም ረጂም እዚ ናዕቢ ክለዓል ከም ዝኽእል እዮም ዝርዩ ዝፍራሕ ዘሎ ናዕቢ ተላዒሉ ድሮ ኣብቲ ሃገር ፖለቲካዊ ናዕቢ ከምዚ ዓረብ ስፕሪንግ ዝተባሃለ ከምኡ ዓይነት ንኸይለዓል ተፈሪሑ ስለ ዘሎ ስዑድያ ወታደራት ናታ ነቲ ስርዓት ናይ ባሕሬን ንምክልኻል ወታደራዊ ፖሊስ ናይ ፖሊስ ሓይሊ ዝበሃል ወይ እውን ፀረ ኣድማ ብተና ከም ዝብልዎ ከምዚ ንራዮትስ ንዝኾነ ይኹን ምንቅስቃስ ጠጠው ከብሉ ዝኽእሉ እዮም ዝተባሃሉ ሓይልታት ናይ ስዑድያ ናብ ባሕሬን ከም ሰደደት ዝገልፅ ቪድዮ እውን ነይሩኒ if I could find it I don't know ኣብዚ ቀረባ ክረኽቦ ይከኣልኩን ግን maybe this one ንሳ እንተኮይና ማለት እዩ ግን እንተደየላ ኣብ ካልእ ግዜ ክገብራ ፍትነ ማለት እዩ ያ ኤግዛክትሊ እዚ ትሪእዎ ዘለኹም ዝኣቱ ዘሎ ወታደራት ናይ ስዑድያ ወይ ፖሊስ ናይ ስዑድያ እዩ ነቲ ኣብ ባሕሬን ከጋጥም ዝኽእል ሰላማዊ ሰልፊ ነቲ መንግስቲ ንምእላይ ክግበር ዝኽእል ስጉምቲ ንምድቋስ ካብ ስዑድ ዓረብ ዝብገስ ዘሎ እዩ ስዑድ ዓረብ ድማ ኣብ ባሕሬን ትገብሮ ዘላ እቲ ነገር እቲ ከስፋሕፍሑን ስለ ዝኽእል እዩ እዘን ሃገራት ጋልፍ ሞናርኪስ መንግስታት ናይዚ ጋልፍ ስቴትስ ኩሉ ግዜ ፍርህ ኣለዎ ንኣብነት ኢማራት ይብሉ ካብ ናይ ደገ ሓይሊ ኣብ ውሽጦም ዘሎ ሓይሊ ይደፍሮም እቲ ህዝቢ ኣንጻርቲ ስርዓት ኣንጻርቲ ንግስነት ከይለዓል ከምኡ ድማ ኣብ ስዑድያ ኩሉ እቲ ሞናርኪ ፍርህ ኣለዎ ቀጠር ፍርህ ኣለዎ ኣብ ባሕሬን እቲ ቀንዲ ታርጌት ክኸውን ዝኽእል እዩ ምክንያቱ ሃይማኖታዊ ፍልልይ እውን ስለ ዘሎ እቲ ዘመሓድር ዘሎ ናይ ሱኒ እስልምና ይመስለን ባይ ዘ ወይ ባሕሬን ዳርጋ ኣብ ትሕቲ ንግስነት ናይ ስዑድያ ክትብላ እኳ እንተዘይከኣልካ ግን ዓብ ቅርበት እዩ ዘለዋ ዋላ ቁጠባ ናተው ናብ ስዑድያ እዩ ዝምርኮስ ባሕሬን ማለት ከምዚ ላስ ቬጋስ ናይ ዓገራት ዓረብ ክትብላ ትኽእል ኢኻ ቅድሚ ኢማራት ሞር ኦፕን ዝኾነ መስተ ክርከበሉ ዝኽእል ገለገለታት እዩ እዚ ስዑድያውያን ብዙሕ ቫኬሽን ናብ እዮም ዝኸዱ ኣብቲ ስዑድያ ኮንሰርቫቲቭ ሃገር ስለ ዝኾነ ናብ እዮም ዝኸዱ ስለዚ ነዚ ሃገር እዚኣ ከም ካልኦት ሃገሮም እዮም ዝርይዋ ስዑድያውያን ክበሃል ከሎ ስለዚ እዚ ኣብቲ ስርዓት ኣብቲ ንጉስ ናቶም ኣጋጢሙ ዘሎ ኩነታት ድማ ቀሊል ክኸውን ኣይክእልን እዩ እቲ ፀገም ኣብ ባሕሬን ከምኡ ተጋጢሙ ሕጂ ኣብ ስዑድያ ኣብ ካልኦትን ክልሕም ስለ ዝኽእል ስዑድያ ነዚ ንምቁፅፃር ሓይሊ ሰዲዳ ከም ዝነበረት እዩ ዝንገር እቲ ህዝቢ ኣብ ባሕሬን ብፍላይ ብተደጋጋሚ ከምዚ ዓይነት ባህሪ ከርኢ ተራእዩ ኣሎ እቲ ቤዝ ናይ ኣሜሪካ ክሮም ከሎ ሰለብሬት ዝገብሩ ብዙሓት ህዝቢ ተራእዮም ኣለዉ ስለዚ እዚ ኩነታት እዚ ከምቲ ናይ ዓረብ ስፕሪንግ ተባሂሉ ናብ ካልእ ፖለቲካዊ ናዕቢ እዚ እንታይ ይበሃል አንኢንተንድድ ኮንሲኮንስስ ዝብልዎ እዚ ዘይተፀበኻዮ ግብረ መልሲ ማለት እዩ ዘይተፀበይዎ ግብረ መልሲ ኣብቲ ኩናት ይርከብ ክፍጠር ጀሚሩሉ ኣሜሪካ እዞም ነገስታት ናይ ጋልፍ ክቕየሩሎም ኣይደልዩን እዮም ምክንያቱ ከምኣቶም ገይሩ ንፅልዋናቶም ንረብሓናቶም ከገልግል ዝኽእል ኣብ ዲሞክራሲ ክረኽቡ ይክእሉን እዮም እዘን ሃገራት እዚኣተን ዲሞክራሲያዊ እንተኮይኖም ብፍፁም ክረኽቦ ኣይክእሉን እዮም ስለዚ እዞም ነገስታት ብጣዕሚ እዮም ዘገድስዎም ኣሜሪካ ድማ ፕሮቴክት ክገብሮ እንትደልያ ካብኣቶም ካብ ናቡ ንሓደ ንጉስ ኣልዮም ብካልእ ክትክዎ ይኽእሉ ኮኑ እዮም ብሓፈሻ ግን እዚ ኩነታት እዚ ብዝበርትዕ መልክዕ ይቀያየር ኣሎ ከም ንሪኦ ዘለና ኣብ መወዳእታ እዚ ኩናት እዚ ብዙሕ ነገራት ክፈጥር ዝኽእል ምዃኑ እዩ ዝንገር ዘሎ ብዙሕ ፀገም ሒዙ ክሓልፍ ዝኽእል ብዙሕ መልክዓት ዘለዎ ኢና ንርኢ ዘለና ከም ሓደ ኣብቲ ጎረቤት ዘለካ ድማ ንኩሉ ምክትታል ኣገዳሲ እዩ እንታይ ይብላ ኣሎ ሓድሽ ሓበሬታ ከም ዝሪኦ ዘለኹ ነዚ ቪድዮ ክገብር ከለኹ ዱባይ ካብ ቅድሚ ሰዓት ዝወፅእ ሓበሬታ ኢና all Emirates flights to and from Dubai remain suspended until 11:55 9 p.m. on March 7 ክሳብ ዕለት 7 ወርሒ 3 ዝኾነ ይኹን በረራ ካብን ናብን ናብ ዱባይ የለን this is another important thing because ዱባይ ነዚ ኩነታት እዚ ንነዊሕ እዋን ጠጠው ከተብሎ ምውሳና ከምኡ ድማ ኣሜሪካ ከም ትሪእዎ ዘለኹም ኣብ ዝስምዕዎ
And I also saw the media reports about Dubai's consulate. The last update I had, seconds before getting before these cameras, was that a drone unfortunately struck a parking lot adjacent to the Chancellery building and set off a fire in that place. All personnel are accounted for. As you're aware, we began drawing down personnel from our diplomatic facilities in advance of this, and to a bare bone. ሓደ ነገር ኣብዚ ይንጽረልካ እንታይ እዮም ዝብሉ ዘለው ኣሜሪካ ዜጋታታ በመሬት በባሕሪ ብኩሉ ካብ ሃገራት ዓረብ ክወፃ ከም ዘለዋ ትእዝዝ ኣላ ስለምንታይ ድሕሪልኩም እቲ ኩናት ናበርትዕ ክኸይድ ከም ዝኽእል ገምጋም ኣሎ እዚ ክሊር እዩ ኣሜሪካ ክሳብ ሎሚ ስቂላ ነይራ ሕጂ ህዝባ ኩሉ ህዝባ ብኩሉ መንገዲ ንክወፅእ ነፈርቲ ክንሰድድ ኢና መኻይን ገለገለ ጌርና ክነውፅኦ ኢና ካብ ኩሉ መህደሚ ክንደልየሎም ኢና ክትብል ከላ ስለምንታይ ከም ትብል ኣላ ኩናት ክበርትዕ ከም ዝኽእል ገምጋም ስለ ዘለዎም እዩ ካልእ ነገር ከነንብበሉ ንኽእል የለን እዚ ማለት ድማ ዱባይ ወይ ኢማራት እቲ ዝዓበየ ሓደጋ ይፅበያ ኣሎ ማለት እዩ ስለዚ ኢማራት ዋላ እቲ ንጉስ ናይ ኢማራት እንታይ ገይሩ ለንቀነ ነቲ ኩነታት እቲ ደሓን ከም ዘሎ ንኸምስል ኢሉ ኣብ ዱባይ ሞል ምስ ህዝቢ ገለገለ ተራዩ ገለገለ ጸለምቲ ገለ ሃይ ክብልዎ ከለዉ ተራዮም ኩሉ እዚ ግን ንምምሳል ዝግበር ዘሎ ዳ እምበር ኢማራት ከቢድ ዝኾነ ፈተና ኣለዋ ንኢማራት ድማ እቲ ዝዓበየ ጉዳይ ናታ ኮንፊደንስ እዩ እቲ ኮንፊደንስ ናይቲ ሃገር ድሕሪ ተሃሪሙ then you have nothing ተረፈካ ነገር የለን ብዓብዩ እቲ ኮንፊደንስ ኢማራት ማለት ዘይትንከፍ ዱባይ ሴፍ ሄቨን ዘይትንከፍ ወይ እውን ሙሉእ ውሕስነት ዘለዎ ሃገር እናተባሃለ ወይ ከተማ እናተባሃለ ዝንገር ዝነበረ well it's not safe and it's not heaven ክልቲኡ ፕሩቭድ ኮይኑሎ ነዚ ጉዳይ እዚ ድማ ከቢድ ነገር ኢና ክንርኢ ኣብዚ ስምዖም struck ናይ CIA station in Saudi Arabia struck by suspended Iranian drone source ከምኡ ድማ ናይ CIA station ቦታ ናይ CIA ናይ ስለያ ናይ ኣሜሪካ ኣብ ስዑድ ዓረብ ዝነበረ ብድሮን ናይ ኢራን ተሓሪሙ ከመይ ገይሮም ናይ CIA ቦታታት ናይ CIA ናይ ኣሜሪካ ቤዝስ ከመይ ገይሮም ይፈልጥዎ ኣለዉ ብኸመይ ከይሃርሞ ኣለዉ ዝብል ብዙሕ ዘረባን ብዙሕ ሕቶን ኢና ንርኢ ዘለና ዘገርም ኩነታት እዩ እዚ ኩነታት ድማ ብዙሕ ምክትታል ዘድልየ እዩ እቲ ኩነታት ካብ ግዜ ናብ ግዜ እናተቀያየረ ስለ ዝኸይድ ዘሎ I cannot really capture ኣብ ሓደ ግዜ ንኩሉ እቲ ኩነታት ክንረኽቦ ኣይንኽእልን ኢና ብወገን ኢራን ብብዙሕ ትህረማላ ብዙሕ ዕንወት ወርዳ ኣሎ ንኢራን ሓንቲ የጋጥማ የለን ብለኩም የለኹን there is a lot of damages ኣብ ኢራን ግን እቲ ገይም ናይቲ ኩናት መን እዩ መን እንታይ ክገብር ኣለዎ እቲ ኩናት ክውዳእ እንድሕር ኮይኑ ድሕሪ ኢልካ ኢራን ምስቲ ኩሉ ዝኸዳ ዘሎ ተፀሚማ እንተኸይዳ ጥራይ ነዚ ኩናት ክትውድኦ ትኽእል and that's a very clear thing ብዙሓት ሰባት ድማ ብዮም ነቲ ኩናት ዝዕቅንዎ ዘለዎ ክንብል ንደሊ አብይ አሕመድ ናብኡ ክንመለስ በዚ ንጀምር Kuwait Crown Prince condemns Iran attack as a violation of sovereignty. Prime Minister Abiy Ahmed has held a telephone conversation with Kuwait's Crown Prince, strongly condemning the recent Iranian attack and expressing Ethiopia's solidarity with Kuwait, according to the state-run Kuwait news agency. Kuna reported that Abiy spoke on Sunday with His Highness Crown Prince Sheikh Sabah Khaled Al Hamad Al Sabah, describing the attack as a violation of Kuwait's sovereignty, airspace, international law, and the UN Charter. During the call, the Prime Minister ሕጂ ከም ንሪኦ ዘለና እንታይ ዝገብር ዘሎ ብልፅግና I hope መንግስቲ ኤርትራ to some extent at least ተዋሓደ ኣብ ልዕሊ ሰውሓት ስዑድያ ዝወርድ ዘሎ መጥቃዕቲ ክኾንን እንተዝኽእል እውን እንፅቡቕ እዩ አብይ ኣሕመድ ግን ቀፃሊ ነቶም ዝህሮሙ ዘለዉ ወይ ሓደጋ ዝወጥቀም ዘሎ ቴሌፎን እናደወለ ፅንዓት ይሃብኩም ነቲ ዘጋጥመኩም ዘሎ ንኾንን እናበለ ኣብ ጎኖም ደው ይብል ከም ዘሎ ኢና ንርኢ ዘለና እዚ ንኩዌት ይኹን ንካልኦት ሓይልታት እውን እናደወለ ኣብ ጎንኩም ኣለና እዩ ዝብል ዘሎ of course he has to build this relationship ምክንያቱ ብዙሕ ገንዘብ ካባቶም ዝረክቡን ስለ ዝኾነ ንኤርትራ ብወገን ኤርትራ ናብ ስዑድያ ጥራይ ክትገብር ኢና ንፅበ እንተተገይሩ ማለት እዩ እንተተኻልእ ኢትዮጵያውያን ነዚ ኩነታት ተጠቂሞም ምስቲ ኩናት ክውጅ እውን ዝደሊ ዘሎ ምናልባት እንተሓገዝዎ ስለ ዝደሊ መዘኻኸሪ ክገብር ናይ ግድን እዩ እቲ ኩነታት ግን ናይ መወዳእታ ሓንቲ ሪፖርት ቅድሚ ምሕላፈይ ሕጂ ዝወፀት ሓበሬታ ማለት እዩ ኣብ ኢማራት እቲ ዝበርትዐ መጥቃዕቲ ኣብ ልዕሊ እንታይ ተኻይድ ኣሎ ይብሉ ኣለዉ ናይ ኣማዞን ዌብ ሰርቪስስ Amazon Web Services ማለት እንታይ ይብላሉ they spent $500 billion building a plan to keep chips away from China. Nobody spent $1 on a plan to keep missiles away from chips. ዝኩሉ ገንዘብን አንገለን ገይሮም ነቲ ብቺፕስ ንቻይና ንኽልክልዋ ዝገብርዎ ዝነበሩ ኣብ ሎሚ at 4:30 p.m. Pacific Standard Time on March ዕለት 1 na object struck Amazon Web Services data center in UAE creating እንታይ ብላሎ
Web Service Center in the UAE creating sparks and fire. Amazon Web Services posted an update on its health dashboard using word objects. It did not say drones. It did not say missiles. But ታይ ማለት እዩ እዚ ኩሉ ቴክኖሎጂ ንሪኦ ዘለና artificial intelligence ካለን ኣብ ዌብ ሰርቪስስ ኣብ ክላውድ ዝተመርኮሰ እዩ ኣማዞን ድማ ኣማዞን ዌብ ሰርቪስስ ዝበዝሐ ቴክኖሎጂ ኣብኡ ዝተመርኮሰ እዩ ስለዚ ነቲ ቴክኖሎጂ እቲ ነቲ ስቴሽን ናይ ዌብ ሰርቪስስ ናይ ኣማዞን ኣብ ዱባይ ስለ ዝሃረምዎ እቲ ሰርቪስስ ካሉ ኩሉ ኣብ ባንኪንግ ይኹን ኣብ ሄልት ኬር ይኹን ዲጂታል ሰርቪስስ ብምሉ ዲስራፕትድ ኮይኑ ኣሎ ሓደ ካብቲ ብዙሕ ጥንቃቐ ዘድልዮ ድማ ኢንፍራስትራክቸር ክሪቲካል ኢንፍራስትራክቸር ዝበሃል ምህራም ነቲ ሲስተም ከምዘይ ይሰርሕ ንክትገብሮ እንተደሊኻ ኣብ ኣገደስቲ ቦታታት ብድሮናት ገይሮም ብሕሱር ድሮናት ገይሮም ናይ ዓብዪ ኣብ ቁጠባ ስንብራት ክገብር ዝኽእል ስጉምቲ ይወስዱ ኣለዉ ዝብል ዘረባ እውን ንሰማዕ ኣለና ኣገይን ኢትስ ጀስት ኣሜዚንግ ክንምንታይ ነገራት ዝተሓላለኸ ንርኢ ከም ዘለና ካብዚ ቀፂልና ናብ ብልፅግና ብቐጥታ ካልይቲ መጠንቀቕታ ናቱ ናብ መን እያ ነይራ እንድሕሪ ኢልኩም ናብ ህወሓት እዩ ነይሩ ንህወሓት ከንታይ ኢልዎም ለተይ ፀርፋ ብልዕሊ ህወሓትን ካልእን ካ ክንርኢ እስከዚያ ስምዕዋ ከም ዝገለፅክዎ ፌደራል መንግስቲ በጀት ሰድድ ኣሎ ናይ ልምዓት በጀት እናመንጠለ ቀለበ ጥቃት ይገብር ኣሎ ክልል ትግራይን ህዝቢ ትግራይን ኣብ ኩነተ ውግን ወረ ውግን ክነብር ካብ ልምዓት ኢንቨስትመንት ክርህቅ ይገብር ኣሎ ህዝብና ኣብ ካሊእ ክልላት ከመይ ዘበለ ልምዓት ይመፅእ ከም ዘሎ ይርኢ ኣሎ ንሱ ሓሲቡ ክሰርሕ ድሌት ብህዝብና እንተለዎ እንኳ ብወገን እቲ ጥሩሕ ሓይሊ ግን ኩሉ ሻዕ ኩነተ ውግን ወረ ውግን ጥራሕ ክዝረብ ገምጋም ይኩን መግለፂ ይኩን መርገፂ ይኩን ኩሉ ነገር ኩነተ ውግን ወረ ውግን ኮይኑ ዘሎ እዚ ጥራሕ ግን ኣይኮነን ወርቅን ካልኦት ማዕድናት ትግራይ እናመዝመዘ መግዝእ ኣፅዋር ይግብር ኣሎ እዚ ሓይሊ እዚ ምስቶም ጨና ልምዓት ዘይፈልጡ ግዳማውያን ሓይልታት ወዛሕዛሕ ይብል ኣሎ ካብ ምርጫ ቦርድ ተሰሪዘ ተፈናቀልቲ እናመረበቶም ኣይተመለሱን ዝብል በዓሉ ዝፈጠሮም ፀገማት ከም ሰብ ተጠቂሙ ውግህ ይቀስቅስ ኣሎ ናተይ መርገፂ ካብ ቃላት ሓሊፉ ናብ ወታደራዊ ምትንካፍ እንተኣትዩ ግና ከም ቀደም መስለክን ውህጅ ወስለክን ጥራይ ክብል ዝክእል ወገንና ብፍፁም ብስሩሕ ኣብ ትግራይ ዝጅመር ውግእ ከም ዘየሎ ከረጋግፅ ይደሊ ከም ትሪእዎ ዘለኹም መዓት ምፍርራህ መዓት ተህዲድ መዓት ፈኸራ ኢና ንሰምዕ ዘለና መቸም እቲ ኩነታት ንኣብዪ ኣሕመድ ኩሉ ግዜ ሕጂ እንታይ ይብላ ኣሎ ዘይኮነሲ እስከዚያ ናይ ስታሊን ሪኣክሽን ስምዑ ኣብ ትግራይ ዘሎ ኣብ ኤርትራ ዘሎ ሓይሊ ብኸመይ ይርድኦ እዩ እዚ ሕዚ ቅጥፈቱ ሓሶቱ ከም ዘሎ እዩ ንሕና ውግእ እንደልን ና ከምዚ ህዝቢ ትግራይ ከምዚ እዩ ህዝቢ ኤርትራ ከምዚ እዩ ክብል ተሎ ከምኡ እንዳገበረ መጀመርያ ናብ ትግራይ ዝኣተወ እስቲ ክንሰምዖ ናይ ትማልን ናይ ብቕርቲ ማልን ታሪኹ ዓምን ሎምን ኣብይ ብትግርኛ ክዛረብ ተሎ እንታይ ክብል ከም ዝደለየ ውግእ ምዃኑ ንፈልጦ ኢና ብኡ ክንጅምሮ ኢና ሎማዓንቲ ብቪድዮ ደጊፍና ነቕርበልኩም ተመልከቲ ውግእ ኣይህሉን ዝብል እምነት እዩ ዘለኒ ውግእ ኣይንሓስብን ኣይህልውን ዝብል እምነት ኣለኒ መንግስት ኤርትራ ንመንግስት ኢትዮጵያ ብሓባር ኮይና ንኢትዮጵያ ንውጋእ ኢሉ ክፅውዕ ዝኽእል ኢልካ ሓሳብ በኣሉ እዚ ሓጢኣት እዩ ከመይ ኢሎም እዮም ምስሓኩም ኮይና ህዝብኩም ንውጋእ ዝብሉ ናቶም ንግደፎ ንሕና ድማ መንግስቲ ኢትዮጵያ ንመንግስቲ ኤርትራ በጅኻ ንዓ ብሓደ ኮይና ንሃገረይ ንውጋእ ኢሉ ክእድሞ ኣይኽእልን ሕጂ እቲ ክዛረብ ከሎ ረይዎ ናይ ብሓቂ ዘደንፁ ኩነታት ከም ዘጋጥም ዘሎ ገይሩ እዩ ዝዛረብ ላይክ ኮምፕሊትሊ ከጋጥም ዘይክእል ኣምሲሉ እዩ ዝዛረብ እንታይ ኢለኩም ነራ ንተ ተዋሳኢ ሰብዚ ተዋሳኢ ፐርፌክት ተዋሳኢ እዩ ስለዚ ነዚ ትዛረብ ዝነበረ ኣብ ትግራይ እንታይ ዓይነት ኩናት ገይሩ እንታይ ዓይነት ስቃይ ፈቲኑ ንኣምሓራ ብኸመይ ይውድስ ነይሩ ብኸመይ ሃሪምዎም ንፕሬዚደንት ኢሳያስ ብኸመይ ይውድስ ነይሩ እንታይ ይገብሮ ኣሎ ስለዚ ኣቢ ዝኣክል ታሪክ ስለ ዘለና
نأبي ملكت ونأبي أكايدا أي ترى أن نزبل زربا يبلين بنوعو مجلس أنت لكم هبو أنا هاتو سبزي intention سناتو أزيون السوري well الدلاء جبركان شعبيا يخون ويانه أبزوانزي نابزل على درجة ديبا مالو وانتاي قدخا قاملوا على ونتانا يمدفر كوينات أو جولاي أزدما نيرترا لو على ونتان محلاون رسانا يمكل خالن ملوء مسلي هبا سلازخونه هو صمدو نابزل على بركو تهدرا ومتحق غاز كسقر يخئلن فرقان انه نابزل على بركو تهدرا ومتحق غاز كسقر يخئلن فرقان انه بسراتي بوقعي بعلي شعبيان ويانن تعارقهم سحلفيا كليلهم تعارقهم فرقان اتم كلتا غربا بتنا حد حدوم زقاربو احوات ودبات نخباسو حوخاتهم مستباسو دما نخي عرقو كسرحو صنو اكلات دما كساب دمستفو يبولو حجي او شعبيان ويانن تعارقهم فرقان زرفه ابقبراو مدرخ الراغبنا يبلغهم ومع السلامه تدقاقا كم نريو زلنا أبي أحمد unintended consequences يقاطم ولا نبلا زلنا زي كل تأكايداناتو ممليسو صلاتو كم تجوار زبلا نقهم بشيتن أبقون أنصارو حيال زخونا سلالفا كم زقبرو ينقرالو كابو دي فلي حمت بزيا زراحوا زرباد ما سمعسكي ازي سمدوسي تاريخاو أبقاق ساناتو هذا حدا زي نبلو لنا زي أب 83 سنة بيلو استبحال زربايو بفرنجي ناب 83 كاو مالتي يا جلات يا زربادي زاربات interesting زغورو او تزارو ني حبار صلاي بحبار كاو دما حبيركا تمحزنتاوي تغرصو عندبت አሉ ንሽተ ይከብለልኩም ይሄ ንሽተ ድሕር ገዲም ኣብ ውሽጢ ትግራይ ይኹን ኣብ ኤርትራ ናይ መጨረሻ እዩ ድምፂ ጥይት ዘይስማዓሉ ኢሉ ኣውጅሎም ሰራዊት بمفشالو عمول عالم فاشتناتو تقالعي مالتي اما ناي زقالت حزب ايرترا قالت حزب تግራይ مخانو محزنتنا دلدل مخانو اما اندحر تعازينا يخوينا لبزح معالتي لتقالسو ناي حوحت اما دجن مخانو انحنا ون قالت حزب تግራይ ون مس حزباو جمبر دجنا مخنا موز قرسزي كلنا زلنا الرعاية زلنا بحزنيت همزة كالاتنا أن تدخل لنا هم مع غيرنا كنرجع يقبلنا مالتيو مخنياتو نايو ساعات قرسي حد النوتو تنكر حد النوتو دلدل زخونايو ناي حوار صلاحيخا حبيرخا تتفالو حبيرخا تكاسا أسلو صلاحيخاون بقونا الحيز وعلاون بزح انقفات بزح سقمتتات يوسادة مالتي اما كلهم مصعد تقالستي بمحوارهم زلخوانا يخون ورارات عم فشان لخوانا يخون اطوارات عم منزع يركاو مالتي اما ازام تقالست زيام ناي عسراي خلطة عملت علمهم بزح دم بزح تقامات لحلفو هزبتات يوم حفشا كم تري وازلهم زا عددنا خنبلا ولا بلح ممهردنا خنبلا ساكن دي تزبي اتزلو زمدنا تاريخاو مسرات زلو كبيت فتناتا زقاتمو اتزلو نقحتن مردات عندما صير كابيت مرتخيت كادمت زيكوني كابت زقاتمو زنبرو بدهوتاتن ساقاماتن زمت اموخانون سلازي نكلتو كتاساسر تغل ናይ ሓባር ፀላኢ ኣብ ዘጋጥሞ ብሓደ ደው ክብል ከም ዝመርፅ ዘሎ ፀገም ምስ መፅና ምትሕብባር ጥራይና ፀሊእና ዘለና ግን እታ ካልአይቲ ክፋል ኣብዚያ ዘላ ንዓሪ ኢና ክንሓልፍ
ጻድቃንን ሳሞራን ዝበሃሉ ሓሸማ ከይተጠቕሰ ዝሕልፍ ኣይኮነን ጻድቃንን ሳሞራን ብቕርሕን ትክሕ ኢሎም ንኹሉ ፍሽለታቶም ዝድብስ ዕድል ዝረኸቡ መሲልዎም ከይደቀሱ ክውጥኑ እዮም ዝሓድሩ ዘለዉ ጻድቃንን ሳሞራን ያይ ምኩራት ኣማኸርቲ ኮይኖም ንዕሸል በሻሻ ዝሃብዎ ምኽሪ ሰራዊት ትግራይ ቁመናኡ ፈሪሱ ስለ ዘሎ ወተሃደራዊ መናውራ እንተጌርካ ሕወሓት ብፍርሒ ንደራደር ክብሉ እዮም ንሰራዊት ትግራይ ኣብ ድርድር ኣቲኻ ምዕራባዊ ምብራቃውን ማእከላይን ዝበሃል ሰለስተ ግንባራት ከፊትካ ንትግራይ ተቆጻጺርካ ንኤርትራ ሃሪምካ ጎብለል ናይ ዞባ ብምዃን ንኢማራት ተሐጉሳ ዝብል ሻለው ዝኾነ ምኽሪ ሂቦሞ ተልመዴን ወተሃደር ወዲ በሻሻ ድማ ከም ዘላታ ጎሲሙ በታ ዘላቶ ናይ ምሕሳውን ምግናንን ክእለት ተጠቒሙ ንኢትዮጵያ ናብ ገደል ይኹብኩባኖ እዚ በቲ ኮይኑ በቲ ከም ንሪኦ ዘለና እዚ ጉዳይ እዚ በብዙሕ ነገር ዝተሸናኸረ ምዃኑ ኢና ንፈልጥ ሕጂ ናይ መወዳእታ ኣርእሲ ስለ ዝኣቱ ዘለኹ በታ ሰራም ዘረባናቱ ገይረ ክውድየ ከም እብድ ከልቢ ሻዕብያ ስልጣን ክህዝ ከሎ ዳርጋ ልዕሊ 300 ፋብሪካታት ኣብ ኤርትራ ነይረን ሎሚ ዳርጋ ኩለን ዓንየን ሓንቲ ዩኒቨርሲቲ ነይራ ኣስመራ ዩኒቨርሲቲ ትበሃል ንሳ እውን ተኣፅያ እያ ሰነፍ ነዳይ ፈራህ ስሱዕ ኤግዛክትሊ ብዛዕባ ዩኒቨርሲቲ ኣስመራ ብዙሕ እንዲ ተዛሪቡ ዘሎ ኤርትራውያን ድማ ብብዙሕ መንገዲ ክምልስሉ ይፍትኑ ኣለዉ ብሓፈሻ ነዚ ኣጋጣሚ ተጠቒምና ብዛዕባ ኩነታት ናትና እውን ምግላፅ ከድልየና ስለ ዝኽእል ኢና ንገብሮ ዘለና እምበር ንብልፅግና ጥራይ ንምፅራፍ ኣይኮነን መጀመርያ ሬድሲ ቤከን ዝበሃል ፔጅ ኣሎ ኣብ ዌብሳይት ኣሎ ሬድሲ ቀይሕ ባሕሪ ቤከን ዝብል ኣብ ኤክስ ኬትኩም ፕሊስ ፈሎው ግበርዎም ናይ ግድን ፈሎው ግበርዎም ነዚ ብልፅግና ዝፅሕፎ ዘሎ ዝገብሮ ዘሎ ብእንግሊሽ ፅቡቕ ኣርቲክልስ ናብ ዓለም ዝዝርጋሕ ይገብርሎ ኣብ ኤክስ ከዓ ፖስት ስለ ዝገብርዎ ሼር ብምግባር ክንሕግዞም ኣለና ነዚ ተኽሊት ወዲ ፅጌ እውን ፅቡቕ ዝኾነ ሓበሬታ ውፅእ የውፅዩ ፈሎው እንተገበርኩሞ ተሓገዝኩሞ ንኤርትራ እዩ ዝሕግዝ ኣነ ነዚ ናቱ ሓሳብ ወሲደ እንታይ ኢለ ሼር ገይረዮ ንብዓት ሓርገፅ ስለ ዝነበዓካ ወይ እውን ምስሉይነት ጌርካ ድንጋፀ ናይ ህዝቢ ኤርትራ ስለ ዘለካ ከም ዘለካ ስለ ተዛረብካ በቲ ናትካ ኩነታት ዝሸክዕ ሰብ የለን ስለዚ ብቅልውላው ዝተሸመ ኣብ ቅልውላው ወዲቓ ዘላ ሃገርካ ብፕሮፓጋንዳ ወይ ብሓሶት ተድሕና ከይመስለካ ኤርትራውያንስ are not fooled by cheap sympathy politics of or diversionary rhetoric ስለዚ ካብ ፀገምካ ንመውፅኢ ከምኡ ድማ ካልእ ሽግር ንኸተምፅእ እናኣምሰሉ ትብሎ ዘለካ ዘረባ ቡክ ክንሸክዕ ኣይንኽእልን ኢና ኣብ ገዛኻ ዘሎ ፀገም ዘይፈታሕካ ናይ ካልእ ፀገም ክትፈታሕ ኣይትኽእልን ኢኻ ኣብ ገዛኻ ዘሎ ሽግር ንምፍታሕ ድማ ፀገምካ ድማ ናብ ካልኦት ኣላጊብካ ሽግር ብምፅዋዕ ክፍታሕ ኣይክእልን እዩ ስለዚ let separate noise from facts መጀመርያ ውሽጣዊ ፀገምካ የንቀላልወካ ከም ዘሎ ተሃገርካ ድማ ኣብ ሽግር ከም ዘላ ምርዳይ የድሊ internal instability cannot be masked ስለዚ ናይ ኤርትራ ፀገማት ናይ ኤርትራ ቁጠባ ናይ ኤርትራ ትምህርቲ ስለ ተዛረብካ ውሽጣዊ ፀገምካን ቅልውላውካን ይፍታሕ ማለት ኣይኮነን ኤርትራ's development challenges have been shaped in part by years of sanctions and external pressure ስለዚ ናይ ኤርትራ ቁጠባ ካልእ ነገራት ፋብሪካታት ክሰርሑ ዘይከኣሉ ዓበ ክፋልናቱ በቲ ዝወረደ እገዳ እዩ ስለዚ እንተኾነ ንዚ ኩሉ ፀገማት እውን እንተኾነ ናይ ትምህርቲ ፅላታት ናይቲ ሃገር ትሕቲ ካልኦት ትሕቲ ጎረባብቲ ኣይወረደን ምናልባት ልዕልዮም ተዘይኮይኑ ኣብ ባይታ ዘሎ ኩነታት ክንርኢ ከለና ኤርትራ ሓንቲ ዩኒቨርሲቲ ነይራ ተዓፅያታ ክብል ከሎ እዚ ውፁእ ሓሶት እዩ ምክንያቱ ኣስመራ ዩኒቨርሲቲ ሽም ስለ ዝነበረ ዳይ እምበር እቲ ትምህርቲ ይቕፅል ኣሎ ብኤርትራ ብግምጣሉ ኤርትራ ኣብዚ እዋን እዚ ኣብ ሓደ ዩኒቨርሲቲ ተደጒሉ ዝነበረ ትምህርቲ ሓፍ ኣቢላ ፋሕ ኣቢላ ኮሌጅ ኦፍ ማሪን ኤንድ ሄልት ሳይንስስ ኣብ ኣስመራ ኮሌጅ ኦፍ ኣግሪካልቸር ኣብ ሓመልማሎ ኮሌጅ ኦፍ ማሪን ሳይንስስ ካልእ ኣብ ምፅዋዕ ባፅዕ ማለት እዩ መሳዋ ኮሌጅ ኦፍ ቢዝነስ ኤንድ ሶሻል ሰርቪስስ ሶሻል ሳይንስስ ኣብ ዓዲ ቀይሕ ከምኡ ድማ ኤሪትሪያስ ኢንስቲትዩት ኦፍ ቴክኖሎጂ ኣብ ማይ ነፍሒ ብምግባር እቲ ትምህርቲ ዲሰንትራላይዝድ ኮይኑ ኣብ ብዙሕ ቦታታት ኮይኑ ንብዙሓት ኤርትራውያን ብናፃ ናይ ትምህርቲ ዕድል ይፈጥር ከም ዘሎ ምግንዛብ የድሊ ስለዚ እቲ ቀንዲ ክንርድኦ ዘለና ሃገር ካብ ቅልውላው ኣላ we know this nation facing internal fragmentation should prioritize domestic stability over external rhetoric ውሽጣዊ ፀገም እዩ ዘለካ ውሽጣዊ ፀገምካ ንምፍታሕ ድማ ኣብ ውሽጣዊ ጉዳይ ካምበር ኣብ ጉዳይ ናይ ኤርትራ ብምእታው ክፍታሕ ዝኽእል ኣይኮነን ከምኡ ድማ regional peace requires measured leadership
not political theatrics. Long-term legitimacy is built on governance, not تزبح فشا قدايكا ناتا قريفانا حماتا كم زبهال قدايكا صقم كان بعد خانزولو نابي إرترا بمخات كتفتح تخلي يلن اللي may travel fast but truth walks steadily and arrives with certainty. So إذا حسوت كالطيفو لا بقى يخليها بزوح كبتس أغلب حقيقن قصيلي زغير أمودا تشتو دما كم زبتس أدما رقص أنياي. سلزي كارن أفريقيا سلام رقعت نخركب حاديك قداي عدون تقبره قداي وشتاو كنتاتو تقبره زبالة أيو نقوم مشيتن ببحرنا مريتنا كامزراب قدايكم تقبركم يحشكمن يحشنان زبل متحساسبي أبيكس بوست غيريالو كيتكم شير قبرو فلو قبرونا حقزو كم زعانت حبريتا نت artificial intelligence وين سلازي حقز كنت صحيفكم فتنينا نتوم كله بزيادة صحيف دما صبو غيركم حقزوهم نابلنا لايلو مارس سابزغن ودينا لايك مقبار شير مقبار ريتوغ من حسابكم قرف نابلنا مزياخن قطفكم تحنكونو كتبن وينوا معلالة شعبي حريفني والطيب شطارة انتون حانتي شعبي معي كلنا في أصبر عيون عاد زلنا عودنا حفاشي لحد النبنا بزمين سنتنا يسورانا ما يكسر قلبي I